የቐንየለይ። ኦኬ፣ የቐንየልና እውን ንዓና ክንቅጽል ኢና። መትከል፣ I think መትከል 93። መትከል 93። ስማዕ ኣለኹ? ስማዕ ኣለኹ ዶ? ስማዕ ተለኹ ሓደ ሓደ ግበሩለይ። ኦኬ፣ ቴንክ ዩ። ኣነ ኣብርሃም እየ፣ ኣባል ናይዛ ሓይሊ ዕማም ማለት እዩ። ብዙሕ ተዛሪቡ ሰብ፣ ብዙሕ ዲስካስ ተገይሩ፣ ጽቡቕ ዝኾነ እቲ ዝነበረ ምጥርጣር እናተኸፈተ ስለ ዝመጽእ ስለ ዘሎ ክስስወና የብሉ ማለት እዩ። ኣብቲ ዓንተቦ እየ ክምልስ ዝሓስብ ነይረ፣ ሓደ ሓደ ግዜ ነብርሃም ክሕግዞ ይሓትት ነይረ ማለት እዩ። ስለዚ ቁሩብ እንታይ ትገብሩ ኣለኹም ወይ ኣበይ በፂሕኩም ኣለኹም ኢልካ ነይርካ። እቲ ስራሕ ልክዕ ቀሊል ኣይኮነን፣ ምክንያቱ ውሑዳት ሰባት ንኩሉ ክዓምዎ ክብድ ስለ ዝብል። ግን እቲ መፈላለይና ማለት እዩ፣ ከምታ ኣቐዲማ ዝተዘርበት እታ ናይ ከድጃ፣ መፈላለይና ምስኣ ማለት እዩ። ቀዳማይ ነገር እቲ ብደሞክራሲያዊ ኣገባብ ተመሪፅና ክንብል ከለና ከመይ እዩ? እቲ ኣብታ ገዛ ዝነበረ ህዝቢ ማለት እዩ ንኩሉ ድምፁ ይሰምዕ ነይሩ እዩ። ድምፁ እቲ ኣይፋል ዝብል ነበረ ድምፁ ሰሚዑ ብድሕሪኡ ዕድል ሂቡ ዝበዝሕ እንድሕር ደኣ እወ ኢሉ እዩ ነይሩ። ኩሉ እቲ ኣገባባት እቲ ምርጫታቱ ማለት እዩ። ኩሉ እቲ ናይ ሸውዓተ ሰባት ይኹኑ ድዮም ናይቲ ዕድመ ናይታ ሽማግለ ድዩ ናይ ኩሉ ብምርጫ ግበር ስለ ዝነበረ ኢና ብኸምኡ ኢና ብደሞክራሲያዊ ኣገባብ ኮይኑ ንብል ነበርና። ደሓር ኣቐዲሞም ብዙሕ ለበዋታት ትገብሩ ነይሮም እዮም። ሓንቲ ምርጫ ክትሓልፍ ኮላ ንኩሉ ሃይማኖት ዘጠቓለለት፣ ንኩሉ ብሄር ዘጠቓለለ፣ ንኩሉ ጾታ ዘጠቓለለ ይኹን እንዳበሉ ኣቐዲሞም መብርሂታት ይህቡና ነይሮም፣ ኣቐዲሞም ምሕፀንታታት ይህቡና ነይሮም እዮም ማለት እዩ። ስለዚ ነዛ ጉጅለ እዚኣ እውልና ተቐቢልና ኢና ኣብዛ ገዛ ነበርና ማለት እዩ። ስለዚ ሕጂ ከምዚ እዩ ነይሩ፣ ፅቡቕ ኣይነበረን፣ ወ ከምዚ እዩ ገለምታት ክንብል ንኽእል ኢና። ኣብታ ግዜ እቲኣ ግን ተቐቢልናያ ኩላትና ወፂና ማለት እዩ። እዚኣ ኸዓ ስራሓ ንሰባት ምእካብ፣ ንሰባት ምጥርናፍ እምበር እቲ ዝበዝሐ ስራሕ እቲ ብሕጂ ካብ ህዝቢ ዝወፅእ መሪሕነት እሱ እዩ ንኩሉ ከማልእ ዘለዎ። ስለዚ ኣብኡ እንድሕር ደኣ ፀቒጥና ሰሪሕና ኣብዚ ብሕጂ ዝእከብ ህዝቢ ኩሉ እቲ ንደልዮ ዘለና ፅቡቕ ነገርን ነቲ ህዝቢ ንኩሉ ሃይማኖቱን ብሄሩን ሕብሩን ዘማእከለ ሓይሊ ክንፈጥር ንኽእል ኢና። ስለዚ ብሕጂ እዩ ዘሎ። እታ ምፍልላይ እንታይ እያ? ሸውዓተ ኢና ተመሪፅና። እቶም ሸውዓተ ከዓ እቲ ጉባኤ ተኻቲዑ ካብቶም ዝነበሩ ሓደ ተኻቲዑ ብደሞክራሲያዊ ኣገባብ ዘሕለፎ እዩ ነይሩ ማለት እዩ። ሸውዓተ ይኹኑ ተባሂሉ ማለት እዩ። ድሓር እቲ ናይ ኣሜሪካ ንደልዮ ነይርና። ልክዕ ኣብዚ ከድጃ ኣርባዕተ ኣርባዕተ ንኹን ኢላ። እወ፣ እታ ኣርባዕተ ኣርባዕተ ነታ ጉባኤ ከነፍርሳ ስለ ዝኾንና፣ እታ ጉባኤ ዝሃበና ሓላፍነት እታ ሸውዓተ ሰብ ከነፍርሳ ስለ ዝኾንና፣ እቲ ኣብ ኣሜሪካ ንደልዮ ዘለና ሰብ ግን ሃይማኖቱ ዋላ ምስልምና ዝኾነ ክኸውን ኢልና ከድጃ ምሳኻ እውን ተሰማሚዕና። ማለት ንቕበሎ ዝነበርና ሓሳብ እዚ፣ እዚ ኣይኣበና፣ ዝኾነ ዝተቃወሞ ሰብ የለን ማለት እዩ። ተቃወሞ ሰብ የለን። ዋላ እቶም ኤክስፐርት ዝበሃሉ ወይ እቶም ዝተሓጋገዙና ሰባት እውን ኣብኣቶም እውን ኣረኣእያ ክንገብር ንኽእል ኢና። ብሓባር ኮይና ተላዚብና እዞም ሸውዓተ ተወሓሓጥናሉ ነገር ክኸውን ይኽእል እዩ ኢና ኢልና እምበር ኣየፅበብናዮን። ስለዚ እቲ ናይ ኣሜሪካ ካብ ምስልምና ሃይማኖት ክኸውን፣ ሰለስተ ንሕና፣ ኣርባዕተ ሰለስተ ክንከውን፣ ኦኬ፣ ብፅቡቅ ተቐቢልና፣ ነቲ ሕጊ ከይጠሓስና ካብ ሸውዓተ ከይሓለፍና ማለት እዩ። እቶም ኤክስፐርት ንውስኾም እውን ንዓና ዘሐጉሱ ክንመርፅ ንኽእል ኢና ኢልና ኢና ከድጃ ብዙሕ ዕድላት ንዋሃብ ነርና መንጎና ማለት እዩ። ኣይፀበበን ማለት እዩ። ፀቢብ ነገር ኣይኮነን ማለት እዩ። ስለዚ ሕጂ እውን ማለት እዩ ብሓንሳብ ኮይና እዞም ሽዱሽተ ሸውዓተ ተረዳዲእና ተሰማሚዕና፣ እዚ ሕጂ ህዝቢ ዝሰምዖ ዘሎ ሓሳባት እውን ትሰምዕዎ ኣለኹም። እቲ ናይ ኣሜሪካ ኦኬ ይኹን፣ ካብ ናይ ምስልምና ሃይማኖት ይኹን ደስ ይብለና። ቅድሚኡ እውን ኣፍቂድና ኢና ነርና ማለት እዩ፣ ክኸውን ጥራሕ ይራኸብ ኢና ንብል ነርና ማለት። ስለዚ ዕፁዋት ኣይኮናን፣ ፀበብቲ ኣይኮናን፣ ኔጌቲቪቲ እውን የብልናን። እታ ስልጣንና እውን ፍልጥቲ እያ። እቲ ህዝቢ ከመይ ገይሩ ወካሊኡ ይምረፅ፣ ባዕሉ እቲ ህዝቢ ሲ ከመይ ገይሩ ወካሊኡ ይምረፅ እዩ ማለት እዩ። እዚ እዩ እቲ ሓላፍነት ወሲድና ንኸይድ ከኣ ኣለና ምስ ኩሉ ሓጎፅጎፅና ማለት እዩ። እቲ ስራሕ ተጀሚሩ ዘሎ ንኣብነት ማለት እዩ፣ ፌበን ኣብ ዓዲ እንግሊዝ ኣኼባ ፀዊዓ። ኣብርሃም እያሱ ካብ ፍራንስ ከይዱ ማለት እዩ፣ ብገንዘቡ ብባጀቱ ንዓዲ እንግሊዝ ምስ ፌበን ኣኼባ ገይሮም ምስቲ ህዝቢ ይህን ምሂን ተባሂሎም ተላዚቦም እምበኣር ንቐፅል ከምዚ ኢላ እታ ኮሚተ ወፂኣ ኣላ፣ ተሓጋገዙና ንቐፅል፣ ኣብ መወዳእታ ክንበፅሕ ብዓዲ እንግሊዝ ደረጃ መሪሕነትኩም ክትመፁ ኢሎም ተላዚቦም ማለት እዩ። ኣነ ኣብ ዓዲ ጣልያን ሎማዓንቲ ትማሊ ኣብ ሚላኖ ውዒለ ምስ ህዝቢ ተኣኪበ ማለት እዩ፣ ነጊረዮም። ኣብ ሮማ ከይደ ነጊረዮም። ስለዚ ኣብ ዓዲ ጣልያን እውን ይንቀሳቐስ ኣሎ፣ ንሰርሕ ኣለና ማለት እዩ። ብቐዳይ ከም ዝበልኩኹም እዞም 14 ማሕበራት ኣብ ኣሜሪካ ዘለዉ ኣምሲና ምስኣቶም ብእኩብ ስለ ዘለዉ ንሳቶም ከ እንታይ ክሕግዙና ይኽእሉ? ነቲ ህዝቢ ብቐረባ ስለ ዝረኽብዎ፣ ብዙሕ ህዝቢ ስለ ዘለዎም ከረድኡልናን እቲ ሓሳባት ከብፅሑልናን ህዝቢ ከዓ ውራይ ምዃኑ ተረዲእዎ ባዕሉ መሪሕነቱ ክመርፅ ተሳታፋይ ክኸውን ኣብቲ ጉዳይ ሃገሩ መራፅን ተመራፅን ክኸውን ክውስውሱ። ስዊዝ ተኾይኑ ኣነ ወሲደ ኣለኹ ከም ሓላፍነት ማለት እዩ። ይዘራረብ ኣለኹ ምስቶም ናይ ስዊዝ ወከልቲ ዝበሃሉ ጠርነፍቲ ዝበሃሉ ማለት እዩ። ናይ ጀርመን እውን ከምኡ፣ ናይ ሽወደን እውን ይተኣኻኸቡ ኣለዉ። ሽወደን ደረጃ ንዓኣቶም እውን ንረኽቦም ኣለና። እቶም ዝተኣኻኸቡ ዘለዉ እቶም ኣከብቲ ናይቲ ዓዲ ንሳቶም እውን ኣዛሪብናዮም ብዛዕባ እዚ ሓሳብ እዚ ይፈልጡ እዮም፣ ይኸይድ ኣሎ ማለት እዩ። ኣብ ነርወይ በሪሁ ኣኪብዎም ሸውዓተ ወከልቲ ኣኪቡ ብቐዳይ ከዛርቦም ውዒሉ ማለት እዩ። ስለዚ በብዘለናዮ ኣብርሃም እያሱ እውን ከምኡ ኣብ ፍራንስ ነቶም ዘለዎም ዓድታት የዛረቦም ኣሎ ማለት እዩ። ስለዚ ብዓቕምና ንሕና እቲ ዝተዋህበና ሓላፍነት ከይደርበና ምስ ኩሉ ድኽመታትና ንቕፅል ኢና ዘለና ማለት እዩ። ጠጠው ኣይበልናን ማለት እዩ። ከድጃ ከዓ ክትመፀና ምሳና ሓቢራ ክትሰርሕ ኣብ ሽወደን ጎስጓሳ ክትቅፅል ከዓ ንላቦ ማለት እዩ። እሳ ዝበለታ እቲ ናይ ኣሜሪካ ከምኡ ይኹን ትብል ፀኒሓ ሕጂ ወስዳ ዋላ ብዓንቲ ዋላ ስኹ ከለኹ እውን እኮ ኢልና ኢና። እቲ ናይ ኣሜሪካ ደኣ ከምዚ ይኹን ንዓና ደኣ ፅቡቕ ሓቢርናስ ሓደ ከምኡ ሰብ ንድለ ኢልና እንዲና ንሕና ተቐቢልና እንዲና እምበይ መዓስ ኢልና። እታ ሸውዓተ ግን እቲ ጉባኤ ስለ ዘፅደቓ ንሕና ከነፍርሳ ኣይንኽእልን ኢና። ኣብኣ ጥራሕ ኢና እታ ክስታይ ጌርና እምበር ብድሕሪኡ እቶም ዝተሓጋገዙና ኮኑ እቲ ናይ ኣሜሪካ ኮኑ ፀገም የለን፣ ዝኾነ ዓይነት ሰብ ክኸውን ይኽእል ኢልናስ ምሳኺ እውን ከደጃ ተረዳዲእና ኢና ማለት እዩ። ስለዚ እቲ ሓላፍነትና ኣለኹም፣ እዚ ሃገር ናበይ ገፁ ይኸይድ ኣሎ፣ ህዝቢ እንታይ የጋጥሞ ኣሎ፣ ብሓፂሩ እውን ንሕና ተቃወምቲ ጥራሕ ዘይኮና ኣልተርናቲቭ ፖለቲካ እውን ክንፈጥር ስለ ዘለና ካብ ብሕጂ ትሒዝና እቶም ንኤርትራ ከገልግሉ ይኽእሉ እዮም፣ ብቑዓት ክኾኑ ይኽእሉ እዮም፣ ነቲ ህዝቢ ክቆፅርዎን ክእክብዎን ይኽእሉ እዮም። ኣብ ፍቐዱ ናይ ኤርትራ ህዝቢ ተደርቢዩ ኣሎ። ብዛዕባ ቁጠባ ኤርትራ መፅናዕቲ የድሊ እዩ፣ ብዛዕባ ታሪክ ኤርትራ መፅናዕቲ የድሊ እዩ። እዚኣቶም እውን ከም ፖለቲከኛታት፣ ከም ምሁራት፣ ከም ዓበይቲ ሰባት ቀራርቦም ስለ ዘለና ግዜኡ ስለ ዝኾነ ካብ ህዝቢ ንድለ ንብል ኣላ ማለት እዩ። ስለዘይኮይኑ ተቃወምቲ ኮይና ወላ ሓንቲ ነገር ንሕ ዘይተዳለና ሲ እንታይ ትርጉም ኣለዎ ማለት እዩ። ስለዚ እዚ ጉዳይ ተርፈና ስለ ዘሎ ዓለም እውን እንድሕር ዝኾነ ቀረብ ዘይብልካ ሰምዓካ ስለ ዘይትኽእል ክሰምዓና ኹን ሓይልና ንኣክብ ንደመር ኢና ንብል ዘለና። ካልእ ዋላ ሓንቲ ስልጣን የብልና ንሕና። ንደክም ንርህፅ ጥራሕ ኢና ዘለና። ክንተሓጋገዝ ዝግበአና ኣብዚ ክንዕንቅፆ እቲ ደንበ እቲ ምትእኻብ ከይዕወት ክንደሊ የብልናን ማለት እዩ። እንታይ ደኣ እቲ ምትእኻብ ይዓንብብ ንኹላትና ዝጠቅም እዩ ማለት እዩ። ስለዚ እንድሕር ኣብቲ ጉባኤ ዕግበት ኣይነበረካን ነዚ ተቐይሙ ዘሎ ምፍራስ ዘይኮነስ እንታይ ደኣ ነቲ ዝሓሸ ነቲ ብሕጂ ዝመፅእ ዘሎ ከመይ ጌርና ንኹሉ ዝሓቁፍን ንኹሉ ዘሳትፍን ኣብ ቀረባ ግዜ ዘተኣማምንን ፍታሕን ዝመፅእ ክኸውን ሓቢርና ንስራሕ ኣብኡ ኢና ክንገብር ዘለና። ስለዚ ንሕና ወከልቲ ኢና ተመሪፅና እምበር ዋላ ሓደ ኣስራሕቲ ወይ ድማ ኣከብቲ ዳልና እምበር ዝኾነ ንውስኖን ነፅብዎን ነገር ስለ ዘየለ ብኣና ክትፈርሑ የብልኩምን። እንታይ ደኣ ንሕና ከም ኣገልገልትኹም ረኣይና ክትሓጋገዙና ጥራሕ ጥለቡ ማለት እዩ። እቲ ስራሕ ግን ይኸይድ ኣሎ፣ ይቕፅል ኣሎ። ኣብ ኩሉ ግን ናይ ህዝቢ ተቐባልነት ክረክብን እቲ ህዝቢ ኩሉ ጉዳይ ስለ ዝኾነ ፈሊጡ ክጉስጉስን ክንተኣኻኸብን ክንተሓቋቆፍን ክንተርርን ግን ስለ ዘርብሓና ኩላትና ክንዓየሉ ይላበወኩም ማለት እዩ። ስለ ካብ ነዊሕ ኢደይ ሓፍ ኣቢለ ከይተቐበልኩምኒ ስለ ዝፀናሕኩ ካብ ሓደ ሓደ ሕቶታት ክምልስ ደሊ ስለ ዝነበርኩ ሕጂ ከም ኣጋጣሚ ተቐቢልካኒ ኣትየ ቁሩብ እዚኣ መብርሂ ሂበ የቐንየለይ ማለት እዩ። ይቕሬታ፣ ስጋብ ፍርቂ ለይቲ ጥራሕ እየ ክፀንሕ ዝኽእል ኣነ፣ ፅባሕ ስራሕ ስለ ዝኾንኩ፣ ኣሕፅር ኣቢልና ገለ ኣድለይቲ እትብልዎ እንታይ ሽሙ እንተልዮ ሕቶታት ገለ ክልተ ሰለስተ ክቕበል፣ ካብኡ ግን ማለትሲ ፍርቂ ለይቲ ክገድፈኩም እየ ክብል እየ። ኣይተሓዙለይ፣ ይቕሬታ። ኦኬ፣ ታንክ ዩ ክቡር ሓው። ነተን 25 ደቂቕ ክንጥቀመለን ክንፍትና። ብዝተኻእለ ሕቶኹም ሕፅር ኣቢልኩም ድሕሪ ኣቕሪብኩሞ ዋላ እቲ መልሲ እውን ብዝተኻእለ ዘይድገም ክስታይ ከምኡ ጌርና ክንሕዞ ንኽእል ኢና። ኣባ ሓኒ ኣለኻ ዶ? እቲ ሕቶን እቲ መልስን ድሕር እንዳተፀመቐ መፂኡ ቀሪቡ ፅቡቅ እዩ። ኣባ ሓኒ ኣለኻ ተኾንካ፣ ኣባ ሓኒ እንድሕር ዘይ ኣለኻ ኮንካ ብድሕሪኻ ዘሎ ምትእስሳር ተዘይተጋገ ምትእስሳር ኣለኻ ዶ? ኣለኹ ድየ? ኣለኻ። ኦኬ፣ ጎ። ኦኬ፣ ክንሰምዕ እንዲና ኣምሲና፣ ክንሰምዕ ኣምሲና ዘይሓልፈላ ሃገር እያ። እዛ ሃገር እዚኣ ሲ ኣነስ ደሓን እቲ ካልእ ናብ ደሓር ክንዛረበሉ እንዲና። ንምንታይ ኢኹም ተኣኻኺብኩም ኣብ ጀነቫ? እቲ ዕላምኡስ ሃገር ትሽየጥ ኣላ ተባሂሉ ንህፁፅ ሃገር ንምድሓን ይመስለኒ እቲ ዕላማ ናይ ጀነቫ ነይሩ። ግን ልክዕ ከምቲ ቅድሚኡ ዝነበረ እዩ ሕጂ ንሪኦ ዘለና፣ ከምቲ ቅድም ዝነበረ። ሕጂ ኣነ እተን ሕቶታተይ ናይ እብራሂምን ናብ ካድጃን እየን። ናብ ከዲጃን ናብ እብራሂምን እየን እተን ሕቶታተይ። ንሰን ከኣ እንታይ እየን? ከዲጃ ኣብቲ ኣኼባ ኔርኪ ዲኺ ኣይነበርክን? ሓንቲ ኔርኪ እንድሕር ኮንኪ ንምንታይ እዚ ሕጂ ትሓትዮ ዘለኹ ሕቶ፣ ኣብዚ ውሽጥኹም ትሓትዮ ዘለኹ ሕቶ ኣብኡ ኣብቲ ጉባኤ ዘይፍሰስ ወይ ኣብቲ ጉባኤ ኣይሰማምዓሉን እየ ዘይበልኪ? ካልኣይቲ ንኣብራሂም ከዓ እቲ ትብሎ ዝነበርካ ካብቲ ቃልካ እየ ኣነ ማለት እዩ ነይረ ኢልካ ኣብኡ። እዚ ሕጂ ትዛረቦ ዘለኻ ኣብኡ ከለኻ ኣይቅበሎን እየ፣ ግሉፅነት ዘይብሉ ቅኑዕ ዘይኮነ ኣሰራርሓ ኢልካ ኣብኣ ከለኻ ኣነ የለኹን ዘይበልካ ድሕሪ ክንደይ ምኻድ እዚኦም ሲ ሓላፍነት ኣለዎም፣ ሓላፍነት ዘለኩም እዩ ንስኹም። ከምዛ ትብሉና ዘለኹም ሓደ እታ ጌጋ ኣብታ መሰራርትኣ እንድያ ነይራ ከምታ ዝበልካያ ባዕልኻ። ምክንያቱ ንስኹም እዚ ሕጂ መፂኩም ዘሎ ፀገም ክመፃኩም ከሎ ሓላፍነት ዝስከመሉ፣ ሓላፍነት ወሲዱ ከረዳድእ ዝኽእል ሽማግለ ብዘይ ምግባርኩም ኣብኡ እቲ ቀንዲ እንታይ ስሙ እንተዘየለ ግን እዚ ሒዝኩሞ ዘለኹም ሲ ከም ሓላፍነት ስለ ትርእይዎ ዲኹም? ከምዚ ይኹን እባ ሸውዓተ እባ ኣርባዕተ እባ ትብልዎ ዘለኹምስ ስለምንታይ እዩ? ነዚአን ክልቲአን ክትምልሱለይ። እንተ ነይርኩም ኮንኩም ስለምንታይ ኣብኣ ዘይትኾንወን? ወላ እንተ ዘይነብርኩም እውን ኣብታ መጀመርያ ኣይንሰማምዓሉን ኢና ዘይበልኩም? እንታይ ማንዴት ስለ ዘለኩም ኢኹም ኣብዞም ሸውዓተ ውሪድኩሞ እዚ ነገር እዚ? እንተ ናተይ ሕቶ። ደሓር ክንዛረበሉ ብርእይቶ። ማይክ ፍሪ። ንከዲጃን ስዒድን ዝምልከታት እየን መስለኒ። ኦኬ፣ ሰዒድ ኣለኻ ዶ? ዓሊ እብራሂም ኣለኻ ተኾንካ ከዲጃ ከዓ ሕፅር ሕፅር እንዳበ ሰዒድ ኣለኻ ተኾንካ ሓውና ከዲጃ። ኦኬ፣ ጎ። እስከ ሓይሊ መንእሰይ ኣድሚን እንድሕር ደጊሙለይ ፅቡቅ ነይሩ ይብል። ኣነ እታ ንዓይ ትምልከት እንታይ እዩ ዝብል ዘሎ? ሓንቲ ሰሚዐ እያ መስለኒ፣ ነይርኪ ዲኺ ገለ? እዎ ነይረ እየ ኣነ ስጋዕ መጨረሻ። ግን እታ ካልእ ሓተታ ተደጊሙለይ ተሂብካዮስ ፅቡቅ ነይሩ። ኣባ ሓኒ ናይ ሓፍትና ሕቶ ከዓ ንዓ ኣብቲ መጀመርታ ኣኼባ ነዚ ሕቶ ክኡ ዘየቕረብክዮ ድዩ ነይሩ? ኣባ ሓኒ ንዓ ሓዛ ማይክ። ኣለኹ ድየ ሓይሊ መንእሰይ? ኣለኹ ድየ ካድጃ ትሰምዐኒ ኣለኺ? ትሰምዐኒ እወ ኣለኺ? ይሰምዓካ ኣለኹ። ኦኬ፣ በቃ እታ ናትኪ ሕቶ ስለምንታይ እዚ ፍርቂ ፍርቂ ይኹኑ ዝብል ሕቶ ሲ ኣብኣ ዘይመለስክያ፣ ኣብኣ እንተዘይተመሊሳትልኪ ከዓ እምበኣር ኣነ ኣይሰማምዓሉን እየ ዘይበልኪ እያ እታ ናተይ። ንክልተኹም ከመይ እያ ትምልከት? እታ ኩላ እታ ቅረታኹም ሲ ኣብኣ ከለኹም ነቲ ህዝቢ ኣብቲ ዝመረፀኩም ጉባኤ ኣብኣ ዘይትብልዎም፣ ንስኹም ዳ እንታይ ማንዴት ኣለኩም ክትቅይሩን ክትልውጡን ሲ ከመይ ጌርኪ ካብ ምስ ወፃኺ ኢልክያ እያ እታ ናተይ ዋላ እታ ናቱ እውን ንክልቴኹም። ኦኬ። ሓይሊ መንእሰይ፣ ኣነ ከም ኣድሚን ሕቶ ንዕኦም እየ ኢደይ ኣልዒለ ነይረ፣ ኣብ ርእይቶ እውን ክመፅእ እየ ማለት እዩ። ግን ስለ ዝተሓተትኪ እየ ዘብል ዘለኹ እምበር ኣብታ ሪጋ ኣለኹ ማለት እዩ። ንዓቶም ክሓቶም፣ እቶም ሽማግለ ኢና ዝብሉ ዘለዉ ማለት እዩ። ንዓኻ ከብርሃልካ፣ ቀንዲ ነገር ሸውዓተ ሰባት ተቐቢልናዮ እኮ መፂና ኢና። ኣብ ሽማግለ ኣኪበ ንኩሎም ንራኸብ ኢለ በቲ ሓላፍነት ወሲደ ዘበልናሉ ግን ኣብ ነጥብታት መፂኡ ቀንዲ ነገር እዚ ዝብልዎ ዘለዉ ዘረባ ኣይኮነን። ኣብቲ ሽማግለ ንዓይ ዘበለኒ ቁሩብ ኩሉ ነገራት ይስማዕ የለና። ብሕቡእ ፅሑፋት ስነ ፅሑፍ ይመፅእ ነይሩ ሓደ። ካልኣይ ከዓ ቅርፂ ክግበር ኣይተፈተነን ከምዚ ነይር ክብል ኣሎ እምበር ሕሶት እዩ። ኣነ ኣይነበርኩን ኣይመረፅኩን ኣደ ወንበር ምክትል ወላ ተሓዝ ገንዘብ ብፍፁም እዚ ኣይነበርኩን። እዚ ኣብርሃም እያሱ ይሕሱ እዩ ዘሎ። ስለዚ ኣነ ኣብዚ ጉዳይ እዚ እቲ ቅርፃ ዘይሓዘት እንደገና ድማ እቶም ዝመረፁና ኣይኣከቡናን። ኣነ እየ ባዕለይ ነታ ሽማግለ ኣኪበያ። ኣይሃቡናን እቲ ስራሕ። እቲ ኩሉ ስራሕ ዘይኮነ ከዓኒ ንሕና ተመሊስና ክንከይድ ትቋፃፀራ ዘሎ ነዛ ሽማግለ እዚኣ የለን። ኣብቲ ዘረባ ዝመፅእ ግን ናይ ኣሜሪካ ዝነበረ ሻውዓይ ሰባት እንተ ደኣ ብሜላ ናብ ኣገባብ ሃገራዊ ኤርትራዊ ስእሊ ክመስል ንህዝቢ ኤርትራ ምስሊ ክኸውን ናብ ህዝቢ ክንወርድ ስለ ዝኾንና ተቐባልነት ሜላን ስልትን ስትራቴጂን ክንገብር ማጆሪቲ ክንሕሉ ፅቡቕ እዩ። ከም ሃገራውያን ኤርትራውያን ተቓለስቲ ንኩሉ መደባት ሕብረ ብሄራትና ኩሉ ኣውራጃታትና ዘለዋ ሃይማኖታትና ክነኽብር እዩ ዝብል 10 ግዜ ነዚኣ ከም ስታይ ገይሮም የምፅዋ ኣለዉ እምበር እዚ እዩ። ስለዚ እታ ሽማግለ ግን ዘይህላውነታ ኣረጋጊፃ። ሙሉእነት ናይ ሰለስተ ሽማግለ የለን። ኣነ ዕግበት የብለይን። ግን ኣብኡ ኣቢለ ነቶም ዝመረፁኒ ስጋዕ ረኺበ ነቲ ጉዳይ ክነግሮም ዝኽእል ግን ኣለኹ። ምኽንያቱ በሪሁ ብዚኣ ክሓቶ ደሊ ካብቲ ኣብዚ ፓልቶክ መፂእ ኪሉ ካብቲ ዋትስኣፕ ኣውፂእኒ ኣሎ። ስለምንታይ? ንምንታይ እዚ ሕጂ ዲሞክራሲያዊ ማእከልነት ኣይተኣምንን እያ እታ ሽማግለ ዘላ። ስለዚ ወገንነት፣ ፀጊዕነት፣ ሃይማኖትነት ዝበልኩ ኣብታ መጀመርያ መፂአ ስታይ ዘበልኩ ከማን የርኢ ካብኡ ኣውፂአኒ ኣሎ። በሪሁ ክምልስ ኣለዎ እዚኣ ከማን ማለት እዩ። ስለዚ ከምታ ትብላ ዘለኻ ኣብኡ ኮይንና ግን ተቐቢልናዮ ወፂና፣ መፂና ድማ ክንዘራረበሉን ክንማየሉን ክንኣልዮን ኢና ኣብቲ ሽማግለ ኮይንና ዘይከኣልና ዘለና። ምኽንያቱ ዝቆፃፀራን እቶም ዝመረፁናን ዝተቐበሉ መራሕቲ ዝነበሩ ብፍፁም ኣይረኸብናዮም። ብጀካ ሓደ ሰብ ኣምፂና፣ እሱ ከማን ኣነ እየ ፀዊዐዮ ናብ ኣኼባ ፓልቶክ። ግን ንሱ ጥራሕ ክበና ማንዴት የብሉን። እቶም ኩሎም ዝመርፁ ዝበሉ ሓሙሽተ ሰባት ኣብቲ ጣውላ ኮፍ ኢሎም ዝመርሑ ዝነበሩ ክንረኽቦም ኣለና፣ ኣይረኸብናን። እዚታት እዩ ቅርፃ የለ። ኣገባብ ንሕና ስራሕቲ ተዋሃብና። እንደገና እውን ኣብቲ ውሽጢ ስራሕቲ እውን ብኢደወነንኦም ሽም ይህቡ፣ ብኢደወነንኦም ፓልቶክ ይኸፍቱ፣ ብኢደወነንኦም ግን ሕጂ እውን ኣውፂኦም ኣለዉ ንዓይ ማለት እዩ። ርእይቶ ስለ ዝሃብኩ እዚ እዩ እቲ ገባብ ኣይከደን ስለ ዝብል። ስለዚ ስትራቴጂን ሜላን ስልትን ኣይሓዘን። ስለምንታይ ማጆሪቲ እዚ ናይ ኣርባዕተ ኣይኮነን ዝብል ዘለና። እቲ ናይ ኣሜሪካ ግን እንተ ደኣ ኣቢሉ ምእመና ክኸውን ናይ ምስልምና ዝሓሸ እዩ፣ ነቲ ህዝቢ ዕግበት ክብል ተቐባልነት እውን ክህልወና ዝብል እዩ ከም ተቓላሲት ማለት እዩ። እዚኣ በሪሃትልካ ክትከውን ተስፋ ገብር። ሓይሊ መንእሰይ ከም ኣድሚን፣ ኣነ ሕቶ ንዕኦም ክሓቶም ኢለ ኣቢለ ኣብቲ ታሕቲ ክኸውን እየ ማለት እዩ። ኦኬ፣ ኣነ ዝመላለሰሉ መንገዲ የብለይን። እዛ ሓይሊ ዕማም ኣባላት ኣለዋ። ንሕልንኦም ከኣ እዮም ዝቃለሱ፣ ንሕልንኦም ከኣ እዮም ዝዛረቡ። ዋላ ሓንቲ ዝምልሾ የብለይን። እቲ ቃልሲ እዩ፣ ክንቃለስ ኢና። ብእግርናን ብኢድናን ጠሚሩ ዝሕዘና የለን። ክንዕወተሉ ዲና ከመይ እዩ ከዓ መጻኢ ነግረና። ቀሊል እንዲ 4 ወርሒ እኮ እዩ ተሪፉ ወይ 5 ወርሒ። ስለዚ ግዜ ንኩሉ ከጋልጾ ስለ ዝኾነ፣ ብዙሕ ዝህወኸሉ ኣብነት የብለይን ኣነ ብወገነይ። ብጾተይ ገለ ዝምልእሉ ተልዮም ወይ ዝምልሹ ተልዮም፣ ንዕኦም ክገድፈሎም። ሰላም። እስማዕ እንተልየ እስከ ሓደ ሓደ በሉኒ። ኦኬ፣ ታንክ ዩ። ያ፣ ንዓያ ትሓተኒ ጸኒሓ፣ ንምንታይ ካብቲ ሩም ኣውፂኹምኒ ገለ እያ ክትብል ጸኒሓ። ብፍቓድኪ ካብዚ ሓይሊ ዕማም ከም ዝወፃእኺ ንነግረኪ ኣለና። ምናልባት ኣነ ከምቲ ንስኺ ዝበልክዮ ክብለኪ ኣይደልን እየ፣ ጽቡቕ ኣይኮነን። ብፈቓደይ ኣይወፃእኩን። ሓይሊ ዕማም ኢልካ ባዕልኻ ሽም ሰሚኻያ፣ ባዕልኻ ዋትስኣፕ ጌርካ፣ ባዕልኻ ከኣ ኣብታ ፓልቶክ ዝሓለፈት ኣብዚ ሓይሊ ሕድሪ ጀጋኑ ፀዊዖምኒ ከም ጋሻ ኣብታ ዋትስኣፕ ኣውፂእካኒ መሰል የብልካን። ኣብታ ሽማግለ ኣለኹ። ስጋዕ ባዕለይ የለኹን ዝብል። ዘይዕግበተይ ግን ምስቲ ስኻትኩም ምድንጋር፣ እዚ ዝገብርዎ ዘለኹም ኩሉ ሽርሕታት ተንኮል፣ ኩሉ ወገናዊ፣ ዓሌታዊ፣ ሃይማኖታዊ ዝበልክዎ ልክዕ እዩ። እዚ ወጊድ ይብሎ ይብለካ ኣለኹ፣ ግን ከተውፅኣኒ መሰል የብልካን፣ ክትመልስ ኣለካ። ስጋዕ ነቶም ዝመረፁና ንረኽቦም። ዳሕራይ ባይቶ ትብሉ ኣለኹም፣ ባይቶ ኣይነበረን፣ ኣኼባ እዩ ነይሩ። ሕቡእ ኣጀንዳ ታስክ ፎርስ ቀፂሉ፣ ዳሕራይ ከዓ ኣኼባ ናይ 200 ሰባት፣ 150 ወላ 80 ድዮም ገለ ዝተረፉ እዮም መሪፆም። ኩሉ ህዝቢ ኣይኮነን መሪፅና። ዝነበረ ናይ ሙሉእ ጅኔቫ ዲሞንስትሬሽን ኣይመረፀናን፣ ተሳታፍነት ኣይነበረን። ካብ መጀመርታ ሕቡእ ታስክ ፎርስ ኮይኑ 250 እዩ ዝበሃል ነይሩ። ነዚ እውን ተቓሊስና ኢና ናብኡ ኣቲና ማለት እዩ። ስለዚ ኣብዚ እውን ከም ተቓላሲት ባዕለይ ንዓኻትኩም ሽማግለ ቢለ ሓይሊ ዕማም ኢልካ ባዕልኻ መፂካ ዘለኻ ባዕልኻ ኢኻ። ባዕልኻ ኣውፂእካ ከዓ መሰል የብልካን ከተውፅእ፣ ዲሞክራሲያዊ መሰላተይ ኣነ ርእይቶይ ክህብ ክትመልሶ ኣለካ። ስጋዕ እቶም ዝመረፁናን ዘበሉናን ንረክብ መሰል የብልካን ከተውፅእ ካብቲ ከይደ ኣይበልኩን። ኣሎ ኣውድዮ ብምሉኡ ንሓይሊ መንእሰይ ክሰደሉ እየ። ኣብዚኣ ነጊረ ኣለኹ፣ ክሰደሉ እየ። ኩሉ እቲ ኣውድዮ እንታይ ኢና ንብል ነርና፣ ከመይ ኢና ኣገባብ ንኣልይ ነርና፣ እንታይ እዩ እቲ ሓሳባትና፣ ስኽፍ ዝብል ነገራት የብለይን። ግን ፀለመ ንዓይ ኣይትንክፈንን እዩ። እንታይ ይሰርሕ ውሕድ ከም ተቓላሲት ኣብዚ ስለ ርኡይ ስለ ዝኾነ ካብቲ ዝውለድ ኣትሒዘ ስጋዕ ሕጂ። ስለዚ ክምልስ ንእሽተይ ስለዚ ምለሶ፣ ስለምንታይ ኣውፂእካኒ ምለሳ፣ መሰል የብልካን። ንስኻ ከም ሽማግለ ኢኻ ዘለኻ እምበር ኣይተመረፅካን፣ ኣቦ ወንበር ኣይኮንካ፣ ገለ ኣይኮንካ፣ ኣነ ኣይመረፅኩኻን። ኣለኺ ነርኪ ኢኺ ተመራሪፅና ኢና ዝበሃል ብኢደ ወነንኹም ትገብርዎ ዘለኹም። ስለዚ መሰል የብልካን ንሓንቲ ሽማግለ ንስኻ ካብቲ ዋትስኣፕ ተብል። ከይደ ኣይበልኩምን። ርእይቶይ ግን ሂበኩም ዝኹሉ ቅርፃ ክግበር ኣለዎ። ሕቡእ ኣጀንዳ ወረቐት ክመፀና ብሉን። እዚ ደኣ ናይ ኢሳያስ እንድዩ ዝበልኩኹም ዝፀሓፍኩልኩም ኣንብቡ፣ ሒዝኩም ኪዱ። ኣንቢብኩም ሕልፉ እኮ እያ ነይራ። ኣብዚ ጠጠው ኢለ ምስቲ ሽርሕታት ተንኮል ናታትኩም ክኸይድ የብለይን ማለት ግን ካብ ሽማግለ ወፂኤ ማለት ኣየስምዕን። እወ። በቃ ወዲኺ እንተ ደኣ ኮንኪ ኦኬ፣ ኦኬ፣ ወዲያ ትኸውን። ማለት፣ ኣደና ታክሊ ሰበይቲ፣ ከምቲ ንስኺ ትብልዮ ዘለኺ ለኪ ጽቡቕ ኣይኮነን። ሽርሒ ገለ ትብልዮ ዘለኺ፣ እንተ ደኣ ጭብጢ ሃሊኪ ከምዚ ዓይነት ሽርሕታት ኣሎ በሊ። ኣብዚ ኸኣ ዝስራሕ ሽርሒ የለን። ማለትሲ፣ ከምቲ ዓንተወይ ክብሎ ዝጸናሕና፣ ንሕና ንሓደ ፖለቲካዊ ራእይ ንምስኻዕ ንኸይድ ዘለና ሰባት ኣይኮና። ንሕና ንሓደ ህዝባዊ ጥርናፈ ንጉስጉስ ዘለና ሰባት ኢና። ወላ ሓንቲ ዕላማ የብልናን። ንምንታይ ኢና፣ ከምኡ ዓይነት ነገራት ክህልወና ደሊኺ፣ ከምኡ ዓይነት ከም ዘለና ክትቕርብና ደሊኺ፣ ኣይተረድአንን። ብጣዕሚ፣ ብጣዕሚ እየ ዝሓዝን ከምኡ ዓይነት ኣተሓሳስባ ምህላውኪ። ዳሕራይ፣ እቲ ኣሉ ምባልኪ ብጣዕሚ እዩ ዝገርም። ኣነ ኣብ ፓልቶክ እንዳተዘራረብና ከለና ቀዲሐ እየ ኣጋጣም፣ ሓቲተኩም እየ እውን። እዚ፣ ክሰዶ እውን ይኽእል እየ ኣብዚ ሕጂ። ሓቲተኩም እየ። ሪኮርድ ተገበርናዮ ከመይ ይመስለኩም ናይ ሎማዓልቲ ርክብና ኢለ ሓቲተ፣ ፍቓድ ረኺበ ካባኹም ሪኮርድ ገይረዮ። ንስኺ ነታ ቃል፣ ነቲኣ ኣርባዕተ ብኣርባዕተ ትብል ዝነበረት ቃል ኣብኣ ክተውፅያ ኣይደለኽን፣ ምኽንያቱ ሪኮርድ ስለ ዝነበረት። ግን ኣብ ዝሓለፈ ሓሳብ ሂበኩም እየ። ኣብቲ ዝሓለፈ ሓሳብ ክንሰማማዕ ዘይንኽእል እንተ ደኣ ኮይንና፣ ኣነ ምሳኹም የለኹን ኢልኪ ካብዚ ግሩፕ ጠቕሊልኪ ከም ዝወፃእኺ፣ ኣብዚ ሓሳብ ክንሰማማዕ ኣይንኽእልን ኢልኪ ከም ዝወፃእኺ ከዓ ኩልና ንዛረብ ኣለና። ስዒድ እውን ነይሩ እዩ ማለት እዩ። ስዒድ ኣብዚ እንተ ደኣ ሃልዩ ክንምልሰሉ ንኽእል ኢና። ስዒድ እውን ነይሩ እዩ ምሳና። እንታይ ሽሙ ንገብረሉ ነገር ኣይኮነን። ምናልባት፣ ክኸውለልኪ ወይ ክትከውልሉ እንተዘይደሊኺ፣ እቲ ዝነበረ ኩነታት ብክልቲኹም ዝነበረ ርእይቶ ጽቡቅ ጌርኩም እንተ ደኣ ሓቂ ሃልይኩም ክትዛረቡ ትኽእሉ ኢኹም፣ ሽግር የብሉን። ሕጂ ኣብቲ ዲቴይልስ ከይኣተና ግን፣ ኣነ ካብ ግሩፕ ዘውጻኹኺ፣ ስዒድ ብፍቓዱ፣ ወረቐት ምስ ጸሓፈ፣ ዝኾነ ምስ ጸሓፈልና ባዕሉ እዩ ወጺኡ። ንስኺ ግን ክሳብ ስቕ ኢልና ንቕጽል ኔርና። ንገብሮ ኩሉ ዓይነት ነገራት ኣብኡ ንሰደልኪ ኔርና። ክልተ ወርሕን ገለን ኮይኑ ማለት እዩ። ኣብ መወዳእታ ግን ምሳና የለኽን፣ ናባና ገጽኪ እውን ኣይመጻእክን። ኣብ ታሽሙ ኬድኪ ከዓ ጀሚርኪ። ኣብዚ ሕድሪ ጀጋኑና መጺኺ ብዛዕባና ብዙሕ ተዛሪብኪ ማለት እዩ። እትዋይ ምሳና ከም ዘየለኺ ኣፍሊጥኪ ማለት እዩ። ንባዕሉ እዚ ሲ ዓቢ መረጋገጺ እዩ። ንዓና እሞ ቀዲምኪ እንዲኽና ነቲ ህዝቢ ግን ምሳና ከም ዘለኺ ባዕልኺ ኣብዚ መጺኺ ነጊርክዮ ኢኺ። ምኽንያቱ እቲ ሓይሊ ዕማም ይሰርሕ የለን። ሓንቲ ሓይሊ ዕማም የለን እንተ ደኣ ኢልክስ፣ ኣብ ዘየለ ሓይሊ ዕማም ከመይ ጌርኪ ኢኺ ህልውቲ ክትኮኒ ትደሊ ዘለኺ? ብጣዕሚ ዝገርም እዩ። ስለዚ፣ ካብቲ ዋትሳፕ ዘውጻኹኺ፣ ኣነ እየ፣ ሓላፍነት ይወስደሉ እየ። ኣባል ናይዚ ሓይሊ ዕማም የለኹን ስለ ዝበልኪ ኸ። እንተ ደኣ ክሰርሕ ይኽእል እየ፣ ፍቓደኛ እየ፣ ኣነ ጸገም የብሉን፣ ክሰርሕ እየ። ኣብ ከምዝን ኣብ ከምዝን ሓሳባት እየን ዘይንሰማማዕ፣ ኣብቶም ንሰማምዐሉ ነገራት ሓሳባት ክንሰርሕ ንኽእል ኢና እንተ ደኣ ኢልካ ጸገም ዝበሃል ነገር የብሉን። ክንቀራረብ ንኽእል ኢና። ዋላ ሓንቲ ዕጹው ዝኾነ ነገር ኣይኮነን እዚ። እዚ ናይ ህዝቢ ሓሳብ እዩ። ናትና ሓሳብ እውን ኣይኮነን። ካልኣይ፣ ከምቲ ክብልዎ ዝጸንሑ፣ ንሕና ሓላፍነት፣ ነየናይ ሓላፍነት ኢና ፍርቂ ባ ርብዒ ባ እናበልና ንማቐል ንጓየየሉን ዘለና ኣይተረድአንን። ንስራሕ እሞ እቲ ህዝቢ ኣብቲ ዝቕጽል ዘሎ ኣመራርሕኡ ናይ ምምራጽ ግዜ ከምቲ ዝበልክዮ፣ ኣነ ብዲሞክራሲ ይኣምን እየ፣ ብውዕል እየ ዝኣምን ዝበልክዮ፣ ኣብኡ ብውዕል ክትገብርዮ ትኽእሊ ኢኺ። ብውዕል ይኹን ኢልኪ ክትጉስጉሲ ትኽእሊ ኢኺ። ብውዕል ይኹን ኢልኪ ክትዛረቢ ትኽእሊ ኢኺ። ኣብ ዝሓለፈ ከምኡ ይበልክን። ከምኡ ስለ ዘይበልኪ በቲ ዝነበረ ኣገባብ ተመሪጽና መጺእና ኣለና። ሕጂ ነዚ ንምትዕንቓፍ ትገብርዮ ግን ጽቡቕ ኣይኮነን። ማማ ሰውራ፣ ኣነ እውን ኦረዲ ድሕሪ 10 ደቂቕ ክገድፈኩም እየ የሕዋት። ስለ ዝሰማዕኩምና ብልቢ የመስግን። ጽባሕ ንግሆ ስራሕ ስለ ዝኾንና ክሳብ ፋዱስ ምሳኹም ክህሉ እየ። ድሕሪኡ ግን ኣይክህሉን እየ ኣነ እውን። ይቕረታ ሓይሊ መንእሰይ፣ ሓጻር እያ፣ ሓጻር እያ ሓይሊ መንእሰይ፣ ይቕረታ እሞ ካብ ዋትስኣፕ ድኹም ትብልዎ፣ ካብኡ ዶ ባንስ ጌርኩም ኣኹም? ሓይሊ መንእሰይ፣ ወፂእኻ ተመለስ እስኪ። ካብ ዋትስኣፕ ዶ፣ ዋትስኣፕ ዝበሃል ኣለኩም መስለኒ፣ እቲ መራኸብታት እዩ። ካብኡ ኣሊኹማ ድኹመ ስክፍታታት ገለ ከምኡታት ይፀሓፍ ኣሎ እሞ፣ ኣብርሃያ እስኪ እዚኣ። ያ፣ ብንጹር ይነግር ኣለኹ እኮ። ብንጹር ይነግር ኣለኹ። ክሳብ ሕጂ ኣብቲ ዋትሳፕ ዋላ ሓንቲ ኣየውፃእናየን ጸኒሕና። ምክንያቱ እቲ ዋትሳፕ ብፍቓድ ዝተገብረ እምበር ናይ ሓይሊ ዕማም ዋትሳፕ ኣይኮነን። ኣነ ባዕለይ ዘውፃእክዎ እዩ። ኣብኡ ታሽሙ ገይረ እዮም፣ ኣብኡ የራኽቦም ነይረ። ብኡ ንራኸብ ነይርና፣ ግን ገዲፈዮ ኣለኹ። ኣነ ምሳኹም ኣይሰርሕን እየ ኢላ ወፂኣ ካብዚ ስራሕ እዚ። ክልተ ወርሕን ገለን ገይራ ምሳና ተራኺባ ኣይትፈልጥን እያ። ዕለት 27 ወርሒ 9 ምስ ወፀት ካባና ተራኺባ ኣይትፈልጥ ዓይነት ስራሓት ንሕብራ ኢና ክሳብ ሕጂ ማለት እዩ። ምክንያቱ ኣብቲ ግሩፕ ስለ ንሰዶ፣ ኣብቲ ግሩፕ ስለ ንዘራረብ ማለት እዩ። ግን ሓንቲ መዓልቲ መሊሳትልና ኣይትፈልጥን። ብዛዕባ እዚ ኩነታት እዚ ከዓ ታእሽሙ ይነበራን ማለት እዩ። ግዴታ ተገዳስነት ኣይነበራን። ስለዚ ኣብዚ ሕጂ ግን ኣብዚ ናይ እንታይ ዝበሃል እዚ ናይ ፓልቶክ ሩም ናይ በሬ ሓወይ፣ ኣብዚኣ ክሕግዘካ፣ እታ ናይ ክትብል ከላ ተበላሽያትኒ ኢላ ናታ ኮምፒውተር ጠጠው ኢላ ነይራ መስለኒ። ትዝክር ተኾንካ። ሕጂ ብድሕሪኡ ኣነ ባዕለይ ክኸፍት እየ ኢልካ ንኹላትና ተሰማሚዕና ኣሎ። ኦኬ፣ ክፈት ኢልናካ። ምክንያቱ ናተይ ኮምፒውተር ክስራሕ ኣይትኽእልን እያ። ኣብ ስርሐይ ኣብያትኒ ኣላ ኢላ ክልተ መዓልቲ፣ ሰለስተ መዓልቲ ክንራኸብ ኣይከኣልናን መስለኒ። ሓቂ እዩ፣ እዩ። ሕጂ ነዚኣ ከዓ ክትገልፀላ ኣብ ቅድሚ ኣይለ እየ። ዳሕራይ ከዓ ምክብባር ክህልወና ኣለዎ። ኣድሚናት ፕሊዝ፣ ሓሶት ምዝንጣል ኣይድልየናን እዩ። ኩላትና ተኸባቢርና፣ እዛ ሃገር እዚኣ ንኩላትና ሓደ እዩ። ንሕና ውልቃዊ ፅልኢ የብልና ምስዛ ሓፍትና። ንሳ ከማን ብኸበሬታ ሓሰውቲ፣ ሓሶት ገለመለ ዝበሃል ባዕልኹም ክትውግዶ ወይ ከዓ ክትርእይዎ ይላበወኩም ማለት እዩ። ኣድሚናት ፕሊዝ። ኣነ ብድሕሪኻ ክቕፅል እየ። ቀፅል በርዮ ሓወይ፣ ሶሪ፣ ነዚኣ በቃ፣ ወዲ ሓብቲ፣ ኣነ ምስያ ነይረ። ኣነ ካብኡ ከም ዘውፃእኽዋ ክነግሮም ደልየ፣ ኤነርጂ ድዩ ገለ። እወ፣ ኣነ ኣውፅኤያ፣ ሕጂ እየ ኣውፅኤያ ከዓ። ምክንያቱ ክልተ ወርሕን ገለመለን ዝያዳ ኣብዚ ስራሕ ስለ ዘየላ፣ ምሳና ዘየላ ከዓ ሞታ ክንገብር ኢና፣ ኣብኡ ታሽሙ ክንገብራ። ኖ፣ ኣይሰርሕን እየ እኮ ኢላትና እያ። ንሕና እኮ ክሰርሕ ምሳና ንደልያ ኢና። እዚ ስራሕ እዚ ስራሕ ንሕና ሓላፍነት ንደልየሉ ነገር ኣይኮነን። ናይ ኩላትና ስራሕ እዩ። እዚ ከዓ ድኻም እዩ ደኣ እምበር ንሕና ወላ ሓላፍነት ንቕበለሉ ወይ ከዓ ሓላፍነት ንደልየሉ ኢልና ኣይኮናን። ከም ሓላፍነት፣ ከም ኤርትራውያን፣ ከም ደለይቲ ፍትሒ፣ ከም ሓላፍነት ንህዝብና ንሃገርና ኢልና ኢና ሒዝናዮ። ወላ ሓንቲ ንጥቕሚ ክንጥቀመሉ ኢልና ኮይና ኣይኮናን ሒዝናዮ። ስለዚ ነዚ ዝበሃል ዘሎ ብጣዕሚ ዘሕፍር እዩ። ኣብዚ ኩነታት እዚ ዘለናዮ ብሓቂ፣ ብሓቂ ወላ ክብርቲ ሓፍትና ምሳኺ ኣነ ካብ እዞም ኩሎም ትብልዮም ዘለኺ ንዓና ንኩላትና ኢኺ ትፀርፍና ዘለኺ ወገናውያን፣ ዓሌታውያን ኣነ ይፈልጦምን እየ። ገጾም ከማን ዘይፈልጦም ዝነበርኩ ንኣብርሃም ትማሊ እየ ርእየዮ። እዚ መፂኡ ከሎ ሓለፈ ሰሙን ማለት እዩ። ነቲ ሓደ ብርሃም ከማን ኣብ ጅኔቫ እየ ርእየዮ። ብስታ ኢና ኣይንፋለጥን ኢና። ኣበይ እዮም ካበይ እዮም ከም ኤርትራውያን ጥራሕ እየ ኣነ ዝፈልጦም። ስለዚ ንዚ ዝበሃል ዘሎ ከማን ክንዕቅቦ ክንክእል ኣለና። ካብ ሕጂ ኣይ ቲንክ ሶ ክንረዳዳእ ተኮይንና፣ እንተ ደኣ ዝኾነ ነገር ካባና ዘሕረቕናኪ እንተ ደኣ ኣሎ ኮይኑ ርኸብና፣ ክንዘራረብ ንኽእል ኢና፣ ክንረዳዳእ ንኽእል ኢና። ግን ኣብዚ መፂኻ እንስኺ ክትክልክልና ኣይትኽእልን ኢኺ። ከማኺ ኢና፣ ተቓለስቲ ኢና፣ ተቓሊስና ኢና፣ ክንደይ ዓመት እውን ተቓሊስና ኢና። ንኹላትና ሓደ እያ ትበፅሓና እዛ ሃገር እዚኣ። ንኩሉ ህዝቢ እጃምና ኢና ክንገብር ዘለና ጥራሕ። ስለዚ ምዝላፍ ኣይድልን እዩ፣ ምፅራፍ ኣይድልን እዩ። ብጀካ ነቲ ውልቃዊ ንዑ ኢና ንቃለስ ዘለና፣ ንዕኡ መሐጎሲ ዳ ኢና እምበሪ ወላ ሓንቲ ንሕና ንኸስበሉ የብልና፣ ንስኺ ትኸስብሉ የብልክን። ትጋገይ ኣለኺ ከም ኣደ፣ ከም ቀዳመይቲ ተቓላሲት። ነዚ ከማን ንዓና ዳኣ ክተብልና ዘለኪ። ኣነ ብዝያዳ ንዓኺ እየ ዝፈልጥ ካብኦም ንላዕሊ። ስለዚ ንከባበር፣ ክንረዳዳእ ከዓ ድልዋት ኢና። ንሕና ንረዳድኣሉ ስለምንታይ ኢና? ኣብዚና ኣርባዕተና ንረዳዳእ ዘለና ነቲ ናይ ሃገር ንሕና ብሓደ ክንሰርሕ ኣለና ዝብል ዕላማ ስለ ዝሓዝና ኢና፣ ንኻልእ ኣይኮናን። ግን ንስኻትኩም ዕላማ የብልኩምን ማለት ኣይኮነን። ስለዚ እንተ ደኣ ዝኾነ ጉዳይ ኣለኪ ኮይኑ፣ ሕጂ እውን ኣብዚ ቅድሚ ኣሕዋት ኣብዛ ሩም እዚኣ መፂና ዘለና፣ እስኺ ኢኺ ቀዲምኪ መፂኺ። እንተ ደኣ ዝኾነ ክትሰርሒ ምሎስኒ ትብሊ ኣለኺ፣ ብኸመይ ምኽንያት ኢና ንሕና ኣይውፃናክን፣ ባዕልኺ ኢኺ ወፂኺ። ምስ በዝሒ ግዜታት ከዓ ኣውፂእክሎ ማለት እዩ። ሕጂ እውን ክትምለሲ እንተ ደኣ ኮንኪ ብኸመይ መልክዕ ኢኺ ክትምለሲ፣ ብኸመይ ኢኺ ክትሰርሒ ትደልዪ ኣብ ቅድሚ ኣሕዋት? ነዚኣ መልስልና። ስለዚ ካብዚኣ ወላ ሓንቲ ክብለኪ ይደሊኒ፣ ሓፍትና ኢኺ። ኤርትራ ኩላትና ንሓንቲ እያ ትብፅሓና፣ ወላ ንዓኺ ወላ ንዓና። እቲ ቃልሲ ከዓ ካባና ንላዕሊ ኣብዚ ሕጂ ኩነታት ዝተቃለስኩሉ የብልክን፣ ንሕና እውን ካባኺ ንላዕሊ ዝተቃለስናሉ የብልናን። ኩላትና ሓደ እያ ትብፅሓና። ግን ብምርድዳእ ሕጂ ንዛረበላ ወይ ንስኻ ተዛረብላ። ካብ ምሎሱኒ ኢልኪ ንኽትፃረፊ ዲኺ፣ ሓንሳብ ኣይኣምነሉን ትብሊ፣ ሓንሳብ ገለ ትብሊ፣ ኣነፅር ኣቢልኪ ክብርቲ ሓፍቲ ንገርና ወይ ከዓ ኣደ ንዝኾነ ክንሰምዓኪ መታን ኣብ ቅድሚ ህዝቢ። የቐንየልና። ኣነ እውን ከምኦም እየ፣ ድሕሪ 20 ደቂቕ ክወፅእ እየ፣ ፅባሕ ስራሕ እየ፣ ቁሩብ ክሰምዓኩም እየ። ካብኡ ግን ንዝኾነ ብጣዕሚ ነመስግነኩም ከዓ ሩም ኣብዚ ዓዲምኩም ነዚ ዕድል እዚ ዝሃብኩምና ክንረዳድኣሉ። እዚ ናይ ግድና ክንረዳድኣሉ ዘለና። ተጋጊና ተኮይንና ከዓ ኣርሙና። ንሕና እውን ሕጂ ዓብዪ ሓገዝ ኢና ንደሊ ካባኹም። እዚ ነገር እዚ ከዓ ንህዝብን ንኩሉ ህዝብን ነቲ ሃገር ዝሳቐ ዘሎን ነቲ ህዝብና መንእሰይ ዝሳቐየሉ ዘሎ ንዕኡ ኢልና ኢና ጠጠው ኢልና ንሰርሓሉ ዘለና። ሕጂ እውን ክንሰርሓሉ ኢና። ጠጠው ኣይንብልና፣ ንድሕሪት ንምለሰሉ ኣብነት የብልናን። ፅቡቕ ኢና ንኸይድ ዘለና። ስለዚ ነቲ ዘሎ ፋት ግን ብሓባር ኮይና መፍትሒ ክንረኽበሉ ክንቃለስ ኢና። ፀገም የብልናን። ብፍላይ ንሕና ኣርባዕተ ዝተረዳዳእናሉ በዚ ምኽንያት ኢና። ወላ ሓንቲ ፀገም የብልናን። ናይ ወገን ናይ ዓሌት ወላ ሓንቲ ምስኦም ርክባት የብልና። ኩላትና ዝተፈላለየ እዩ፣ ግን ከም ሓንቲ ዕላማ እያ ኣምፅኣትና ዘላ። ንሕና ኤርትራውያን ንሃገር ንህዝብና። እዚኣ ክብል እየ ደሊ። የቐንየለይ ፅኒሕኩም ስማዕኩና ኩልኹም። ኣብዚኣ ጠጠው ክብል እየ። ቴንክ ዩ። ማይክ ፍሪ። ያ፣ ኣነ እውን ክወርድ ኣብኣ ከለኹ ንእሽተይ እንታይ ሽም ክምልእ ኣላ። ከምቲ ክትብሎ ፀንሐት ፌበን እዩ። ንሕናሲ ኣነ ኣይፈልጦምን እዩ እዞም ሰባት ምሳይ ዝሰርሑ ዘለዉ፣ ብሓሳባት ተዘይኮይኑስ፣ ኣብርሃም እያሱ ሕጂ ነጊርኒ፣ ናይ ኣብርሃም ፈሊጠ ኣለኹ። ናይ ክልተ ፌበንን ኣብርሃምን ግን ኣይፈልጥን እየ፣ ኣበይ ምዃኖም ኣይፈልጦምን እየ። ብኸምኡ ይኮናን እቲ ንራኸብ ዘለና ሲ፣ ደቂ ሓደ ኣውራጃ ስለ ዝኾንና ወይ ደቂ ሓደ ዓሌት ስለ ዝኾንና ወይ ደቂ ሓደ ሃይማኖት ዝኾንና ኣይኮናን። ኣጋጣሚ ኢና ተመሪፅና ኣብቲ ናይ ጀኔቫ ንሰርሕ ኣለና ስለ ዝበልና ከዓ ንሰርሕ ኣለና። ከምቲ ቀዲምና ክንብሎ ፀናሕና ከዓ ወላ ሓንቲ ሓላፍነት የብልናን። ወላ ሓንቲ በቃ ሓላፍነትና እንታይ እዩ? ምጉስጓስ ጥራሕ እዩ። ህዝቢ ኣመራርሕኡ ክመርፅ ካብ ዘለዎ ከባቢ ንዕኡ ዝውክልዎ ሰባት ክመርፅ እዩ። ንሕና እኮ ካበይ ኣበየናይ ሃገር እዮም ብዙሓት ሙስሊም ክመፁ፣ ኣበየናይ ሃገር እዮም ብዙሓት ክርስትያን ክመፁ ንፈልጦ ነገር እኮ የብልና። ንሕና ጥራሕ እንታይ ኢና ንብል? ተን ሃገራት ንዕኡን ዝውክልወን ሰባት ይስደዳ ጥራሕ ኢና ንብል ዘለና። በዚኣ ተረድእዋ። ካልእ ወላ ሓንቲ ነገር የብላን። እዚኣ ካ ተዘራርብ ምስ ዝኾነ ሰብ ተባእስ ወላ ሓንቲ ምኽንያት የብላን። ካልእ ዕላማ እንተዘይደሊኻ ወይ ነቲ ሓሳብ ክስጉም እንተዘይደሊኻዮ ተዘይኮይኑ ማለት እዩ። ስለዚ እቲ ህዝቢ ክርዳእልና እንደልዮ ነገር እንታይ እዩ? ኣነ ናይ መወዳእታ ይወፅእ ስለ ዘለኹ እየ ንእሸይ ዘረባ ዘብዝሐልኩም ዘለኹ፣ ሶሪ። እቲ ህዝቢ ክገብሮ ዘለዎ ነገራት ይሕተት፣ ይፈትሽ። ንሕና ኣብ ፌስቡክ እውን ወፂና ክልተ መዓልቲ ቅድሚ ሕጂ ተዘራሪብና ኢና። ካብ ኣብ ፌስቡክ ኣብ ገለ ገለ እንታይ ሽሙ ንገብር ግን ምስ ማሕበራዊ ህይወትና ኣጣቢቕና ከዓ ንኸዶ ስለ ዘለና፣ በቃ ኣብ ዓዲ እንዳደወልና ሰባት ኣብ ታሕቲ እስከ ንስራሕ፣ ካብ ታሕቲ እስከ ነበግሶ ዝብል ሓሳብ ስለ ዝነበረና እዩ እምበር ናብ ሚድያ እውን ምውፃእና ኣይተርፈናን እዩ። እዚ ሓሳባት ዝያዳ ኣብ ዝተፈላለየ ቦታታት እንዳመፃእና ክነብርሆ ተስፋ ይገብር። ከምቲ ዝበልኩምና ምኽርኩም ብዙሕ ተቐቢልና ኣለና። እቲ ፅቡቕ ምኽርኩም ኣብ መዓላ ክነውዕሎ ከዓ ተስፋ ይገብር። የቐንየለይ ማይክ ፍሪ። ኦኬ፣ እሞ ነዚ ኩሉ ዝሰምዕ ዘሎን ንሕድሪ ጀጋኑናን ከዓ የቐንየልና ይብል። ኣብዚ ዳርጋ ከነሕፅሮ ኢና። ንሕና እቲ ዝከኣለና ኢና ክንገብር፣ ካባኻትኩም እንደልዮ ከዓ ልክዕ ከምቲ ንሕና እንሓልዮ ንሃገርና ልክዕ ከምኡ ከም ትሓልዩ ዘጠራጥር የብሉን። ስለዚ ብምኽርኩም ይኹን ብኻልእ ሓሳባት ይኹን ብምሕጋዝ ይኹን ብምልዓል ኣብ ነፍሲ ወከፍ ሃገራት ይኹን ክትተሓባበሩና ብምልባው፣ ይቕሬታ እንጀራ እዩ፣ ክንሰርሕ ስለ ዝኾንና፣ ኣብዚኣ እንተገደፍኩምና ድሓሸ እዩ። ምስ ኩሉ ይቕሬታ፣ እቲ ኩሉ ዓቕልኹምን ምኽርኩም ከኣመይ ኣገዳሲ እዩ ንዓና፣ ንኹልና ከዓ ጠቓሚ እዩ። ገዛ ናይ ኩልና ደኣልና ክረብሕ እንደልዮ ዘለና እምበር፣ ናህና ናይ በይንና ገዛ ወይ ናይ በይንና ኣጉዶ ወይ ንዓና ንጥቀመሉ የብልናን። ክሳራ ተደይ ኮይኑ ግን፣ ነፍሲ ወከፍ ስድራ ቤት ዓዓዱ ከይዱ ተዝረአ፣ ብሓቂ ዘሐዝን እዩ። እንተ ወሓደ እስከ ክልተ ሰለስተ ኣሕዋታ ኣዘልዒፋ እያ። እዛ ኩላ ኣብዚ ቀንፈዘው ትብል ደላ ገለ ደኾን ንገብር ነዚ ሃገር ብዝብል እምንቶ ተዘይኮይኑ ካልእ ዋላ ሓንቲ የብልናን። ስለዚ ንተሓባበር። እዛ ሃገር እዚኣ ናህና እያ። ንሕና ጥራሕ እንድሕር ደይሰሪሕናላ ኸዓ ብምዝራብ ጥራሕ ዝመጽእ የለን። ተሓጋጊዝና ግን ክረብሑ ዝኽእሉ ካብ ኩሉ ሃገራት እንተተረኽቡ ንድለ ናይ መወዳእታ ጻዕርናን ቃልስናን ከኣመይ ንገብር። እቲ ኩሉ ተኣኪቡ እንድሕር ነዛ ሃገር እዚኣ ከድሕን ዘይክእል ኮይኑ ግን፣ ዋላ ሓንቲ ክንጠቅም ኣይንኽእልን ኢና። ሕመቕና ሒዝና ሱቕ ንብል ማለት እዩ። ግን ስጋዕ መወዳእታ ብህይወት ዘለና ክንቃለስ ኢና ማለት ሲ ፍትሒ እዩ ጎዲልና እምበሪ ካልእ ጎዲልና ኣይንብልን ኢና። ብወገነይ፣ እቲ ካልእ ሲ ተፈጥሮኣዊ ህያብና እዩ፣ ኣብኡ ኣሎ ጸንሓልና። ኣነ ባርካ ተተወሊደ፣ ዋ፣ ተፈጥሮይ ስለ ዝኾነ እዩ ኣብኡ ተወሊደ፣ ተወሊደ ተወዲኣ እታ ቦታ። ክርስትያን እንተ ኣቦይ ተወዲኣ ናቱ ወሲደ እምበር ኣነ መሪጸ ዘምጻኽዎ የለን። ስለዚ ሕጂ ሲ እቲ ዝኣኻኽበና እንተገበርና ዝሓሸ እዩ እሞ፣ ንቕድሚት ሓሲብና ዘዘለና ጉድለታት ተረዳዲእና እንተኸድና ጽቡቕ እዩ። እቲ ክቃለስ ዝደሊ ኸዓ እንሆለ ጎልጎል፣ እንሆለ ሜዳ፣ እንሆለ እንታይ ዘባእስ ኣለና? ዛቱ ኣብዚ መጺና ከምዚ ምምጓት ከማን ኣሰኪፍኒ፣ ኣነሲ ኣሰኪፍኒ። ብዝኾነ በቲ ዓቕልኹምን ብዝሃብኩምና ምኽርን ብጣዕሚ እንዳመስገና፣ ንሎሚ ከይፈተና ካብዚኣ ክንፍለየኩም ኢና። ብኻልእ መዓልቲ ኸዓ ከምኡ ንምሎ። እንተኾነ ብጽቡቕ ነገር ኣብ ዓወት ናይ ኤርትራ ዘብጽሕ ጌርናሲ እዚኢታት ንርስዓሉ ዕለት ሃብና፣ ልዋም ለይቲ ኣብ ዘዘለኹሞ ኸዓ ጥዕናን ሰላምን ይሃብኩም። ኤርትራ ንዘለኣለም ትንበር፣ ህዝባ ኸዓ ኸቢሩ ክነብር ተስፋ ንገብር። የቐንየለይ። ኦኬ፣ የቐንየልና። ኣነ እውን ብወገነይ ብሽመይን ብሽም ኣመሓደርቲ ሕድሪ ጀጋኑን ብሽም ኩሎም ተሳተፍቲ ናይዚ ገዛናን የቐንየልና፣ ናይ ሎሚ ዝነበረ ዘተ። ሎሚ ጀሚርኩሞ ንኽትቅጽልዎ እዩ ኸዓ ናትና ለበዋ። ዕሙቕ ኣቢልኩም ነዚ ጉዳይ ርኢኹም ፍታሕ እንዳናደኹም ነቲ ተዋሂብኩም ዘሎ ሓላፍነት ዝያዳ ከሐይለኩም ዝኽእል ጌጋታት እንዳኣረምካ እንዳተረዳዳእካ ምስ እትኸይድ ኢልና ስለ ዝኣምን እዚ ገዛ እዚ ሎሚ ጀሚርኩሞ ኣለኹም እቲ ዘተ ዕሙቕ ኣቢልኩም ከዓ ክትፈትሕዎ ኣብ ጉዕዞኹም ንላወብ። የቐኒልና ከዓ ኩልኹም ሎማዓንቲ ናይ ሽዱሽተኹም ድምፂ ዝሰማዕና፣ ሽማግለ ሓይሊ ዕማም ናይ ጀኔቫ፣ ታንክ ዩ። ኣይ ሆፕ ኣበርቲዕኩም ክትሰርሑ። እዚ ተሰኪምኩሞ ዘለኹም ሓላፍነት ቀሊል ኣይኮነን። ብዙሕ ሕቶታት እውን ክመፅእ ምተኻኣለ ነይሩ፣ ንእግሪ መገዱ ክፍታሕ ዝግብኦ። ተበጊሱ እዩ ዘሎ እቲ ስራሕ። ኣይ ሆፕ ከዓ ነዚ ጉዳይ እዚ ናይ ህዝቢ ሓላፍነት ኣሰኪምኩም ከዓ ኣብቲ ዝቐፅል መገዲ ሓደ ውፅኢት ዘለዎ ካይዳ ክንርኢ። ታንክ ዩ፣ ታንክ ዩ። ሕጂ እውን ደጊመ ታንክ ዩ ክቡራት ኣጋይሽና ናይ ሎሚ ምሸት። ኣብ ሪጋ ዘለኹም ናብ ለቦዋ ኢና ክንከይድ፣ ናብ ርእቶን ለቦዋን ኢና ክንከይድ። ቅድሚ ምኻድና ግን ነቦና ተኽሉ መሓሪ ዕድል ክንህቦ፣ ፕሊዝ። ከይመስዮ ሪጋ ተሰሪዐ ሓይሊ መንእሰይ። እወ፣ ኩላ ሰብ እንድያ ተሰሪዓ ኣምስያ፣ ግን ከምታ ክትሰምዓ ዝጸናሕካ ሕጂ መደብ ናይ ሕቶ ወዲእና እንዲና። ኣብታ ሪጋ ደሓን ናብኣ እሞ ጽናሕ፣ ነቦና ተኽሉ መሓሪ ሰሚዕና፣ ደሓር ናባኻ ነሕልፈካ ኢና። ኦኬ። ኦኬ። በቃ ሰላም እሞ ቅድም ሰላም፣ ከመይ ተምስዩ? ቅድሚ ምኻድኩም እቶም ኣጋይሽ፣ መን እዩ? ሰውራና 61 ሓንቲ መልእኽቲ ኣላ። እቲ ናይ ቅድሚ ሕጂ ዝነበረና ህውከትን ፍልልይን የብቅዕ። ካብ ኩሉ ነዞም መንእሰያት ንኣሽቱ ተካእቲ ወለዶ ኢልና እንኣምነሎምን እንሕበነሎምን ንኦም እቲ መድረኽ ነፃ ዕድል ንሃቦም፣ ፍልልይ ኣይነርእዮም። እዚኣ ክብል ይደሊ። እዚኣ መጀመርያ ለቦዋ። ይኣኽለና እቲ ዝተፈላለናዮን ዝተሃራረምናዮን ትማሊ እኹል ይመስለኒ ኣሕዋተይን ደቀይን። ኩልኹም ኣሕዋተይ ኢኹም ትመስሉ። ብፍላይ መዓል ኤርትራውነተይ ክትብል ኣብ ታሪኽን ዛንታን ክትጽሕፍ ክሰርሕ ዝጸናሕካ ኢኻ ትማሊ። ሃብታም ተመክሮ ኣለካ። ከውርድ ክደይብ ዝኽእል፣ ክፈትሕ ዝኽእል ዓቕሚ ኣለካ። እቶም ካልኦት እውን ክመዝነኩም ኣምስየ። ጽቡቕ። ኣነ ብወገነይ ብናተይ ዓቕሚ ጠማምታን ሃይማኖት ኣማእኪለ ክኸይድ ኣምበይ ምመረጽኩን። ምኽንያቱ እዋን ኣፈርኩብን እዋን ሓደጋን ኢና ዘለና ሎሚ። እዚኣ እታ ናተይ ሓንቲ ከም ርእይቶ እያ። እቶም ካልኦት ኣይትንጸጉዋ። ስለምንታይ ከምኡ ከም ዝበልኩ ክውግን ኢለ ደልየ ኣይኮንኩን። እቲ ዘለናዮ ኩነት እንታይ እዩ ዝብል። እዚኣ ሰውራ 61 ሓፍተይ ክትርድእኒ ተስፋ ገብር። ምኽንያቱ ሃይማኖት፣ ኣውራጃ፣ ገለ እንድሕር ኣማእኪልና ንኸይድ ሃሊና፣ እስቲ ላብቲ ናይ ትማሊ ኣብ 80ታት፣ ኣብ 70ታት ዕንክሊል ዝበልናዮ ዝተሃራረብናዮ ኣብኡ ኢና ዕንክሊል ክንብል ክንነብር። ድምፂ ህዝቢ እየ ዝዛረብ ዘለኹ። ብዘይቀል ዓለም ሕቶ ብሄራትና፣ መሰላት ብሄራትና ዲ፣ ኣውራጃና ዲ፣ ሃይማኖትና ኣለና ዶ ክንዛረበሉ እንደሊ? ኣለና ወ። ማላኪ ናብዛ እዋን እዚኣ፣ ስኻ ወዲ ሓማሴን ኢኻ፣ ስኻ ወዲ እኩለ ግዛእኻ፣ ስኻ ሃይማኖት በዚሕኩም ኣለኹም፣ ንሕና ኸዓ ያ ዓለካ ኣላ ያ ኣኺ። ያ ዓለካ ኣላ ያ ኣኺ። ሃገር ሒዝዋ ጎንደር እናኸደ ዝርጉም ዲያብሎስ ከምዚ ክንብል ኣንበይ ምተገብአን። ኩሉና ምኩራት ኢና። ብጀካቶም ንእስ ዝበሉ ዝረኣኽዎም ተጋደልቲ ኢኹም እየ። ገድሊ ኤርትራ ሽግራን መከራን ዝተኻፈልኩም ትማሊ ኢኹም እየ። ሕጂ ኸ እቲ ሽግር ናህና ናብዞም ደቅና ከነመሓላልፍ? ዓሌትን ፍልልይን ኣውራጃን ከነመሓላልፍ፣ ሃይማኖት ፍልልይ ከነመሓላልፍ እንሕተቶ ንሱ ኣይኮነን። እዚኣ ክብል ዝደሊ፣ እታ ሓንቲ ኤርትራውነተይ ወይ ኣብርሃም እያሱ፣ ሕጂ እውን ነቲ ጉዳይ ገለ ሕድገታት ክግበረሉ ዝከኣል እንተ ደኣ ኮይኑ፣ ከምቲ ከም ሕቶ፣ ከም ርእይቶ ኣቕሪብዎ ዝነበረ ተኣሽሙ፣ እዚ ኤነርጂያ፣ ሕጂ እውን እቲ ጉዳይ ፍታሕ ንክርከቦ ምእንቲ ፍልልይ ከም ፍልልይ፣ ከም ኣድልዎ፣ ከም ካልእ ዘለዎ ከይመስል ምእንቲ ገለ ፍታሕ ክግበረሉ ዝኽእል መንገዲ ክትፈጥሩ። እዚኣ እታ ለበዋይ። ምኽንያቱ ኣብዛ እዋን እዚኣ፣ ኣብዛ ጸባብ እዋን እዚኣ፣ ኣነ ጎዲለ ኣለኹ፣ ናተይ ውሒደ ኣለኹ። እንታይ ምበልኩ ጽሒፈ ነይረ፣ ሓደ ሓወይ ሓቲቱኒ። ምስሊም እንተዝኾኑ ኸ ኢሉኒ። እንሻኣላህ፣ እሱ ኣይኮነን ንዓይ ሕቶይ። ሃገር ኣማእኪሎም ክሳብ ዝኸዱ፣ ብሽም ሃገር ተጎልቢቦም ግን ሓድነትን ናይ ህዝቢ ምፍልላይን ከምጽኡ ዝኽእሉ እንተኾይኑ ግን ይኹንኒ ኢለ። እዚኣ ርእይቶ እያ፣ ኣንተቦ ዝሃብኳ ብጽሑፍ። ስለዚ ከምዚ ዓይነት ርእይቶ ከነማዕብል፣ ከምዚ ዓይነት ሓሳባት ከነማዕብል ዘለና ኮይኑ ይስምዓኒ። ስለዚ ምቁንዛው ሎሚ ብዝኾነ ይኹን ኣብ ፍልልይ ኣምጺና መሰለይ ሎሚ ናይ ሓደጋ ናይ ህይወት እዩ። ኣለና ዶ የለናን? እቲ ሃይማኖት ኣበይ ኮይንና ኢና ክንሰርሖ? እቲ ብሄር ኣበይ ኮይንና ኢና ክንሰርሖ? ኣውራጃ ኣበይ ኮይንና ኢና ክንሰርሖ ያ ጀማዓ? ስለዚ ብንጹህ መንገዲ ክትርድኡን ተስፋ እገብር። ኣነ እውን ከማኹም ተጋዳላይ እየ ነይረ። ሕልፍኹም የብለይን። ስለዚ እቲ መከራን ሽግርን እንዳዓበየን እቲ ፍልልይ እንዳዓበየን ከይመጽእ፣ እዞም ንኣሽቱ ፍልልይ ከይመሃሩ፣ ጥርናፌን ሕድገትን ፍቕርን ክወስዱ ምእንቲ፣ ኩሉ ጸጽቡቑ ኣሎ ዝበሃል ክንገብር፣ ሕድገታት ክንገብር ተስፋ ገብር። ይቐንየለይ ዘሕለፍኩም ንሓይሊ መንእሰይ ወልዋም ለይቲ፣ ንሰናይን ንፍቕርን ንሕሰብ፣ ንሃገር ድሕነት ንሕሰብ። እዚኣ ክብል ዝደሊ ካልእ ዝብሎ ነገር የብለይን። እዞም ሰባት ካብ ሓማሴን እንተ ደኣ ኮይኖም ንሃገር ጥራሕ ዝሰርሑ እንታይ ጸገም ኣለዎ? ይኹኑ። እንታይ ሰብ ኣብዚ ዝፈላለ? እቶም ሰባት ውሒዶም ኣለዉ ካብ ሰራይ፣ ውሒድ በዚሖም ኣለዉ ካብ ኣኮሎ ግዛይ። እዚ ዓይነት ዘረባ ዘይንገድፎ። ስለዚ ኩሉ በቲ ህዝቢ ዝተመርፀን ዝተሰርሐን ከም ዝነበረ ኢኹም ክትገልጹልና ጸኒሕኹም። ወትፎ ኣምጽኣዮ እትዎ ኣይኮነን ነይሩ፣ ብናይ ህዝቢ ምርጫ እዩ። ስለዚ ይቐንየለይ። ዝተጋግኽዎ ነገር እንተ ደኣ ሃልዩ ይቕረ በሉለይ ወይ እውን ብይቕረታ ክትርድኡኒ ተስፋ እገብር። ሓይሊ መንእሰይ ክብረት ይሃበለይ። ወዲአ ኣለኹ። ቁሩብ ክሰምዓኩም እየ እሞ በቃ ምድቃሰይ እዩ ሕጂ። ይቐንየለይ። ሓይሊ መንእሰይ ናባኻ። ታንክ ዩ፣ ታንክ ዩ ኣቦና ተኽሉ መዓሪ። ታንክ ዩ፣ የቐንየልና። ንዓይ እውን ቁሩብ ናይ ንግሆ ስራሕ ትጽበየኒ ኣላ። ክቡራት ኣሕዋት ኣይትሓዙለይ። ኣድሚናት ተሓባበሩኒ። ሓንሳ ሓንሳ ማይክ ተውጻኒ ስለ ዘላ ኮምፒውተር ኣብ መንጎ ከይርብሽኹም እታ ሬድ እታ ካፓ ኣውጺእናያ ስለ ዘለና ናብ ላውንደሪ ሰይድናያ ኣለና። ተድልየና እያ ኔክስት ዊክ እም ኣይትሓዙልና። እንዳተሓባበርኩምና ኣድሚናት እንዳተሓባበርኩም ገዛ ብሓንሳብ ኣነ ከም ገለ ሸለው ተይለ በጃኹም። ኣዝማሪኖ መርሓባ ኸዓ ታንክ ዩ። ዶንጌ ርእያ ዝሰራሕካያ ስራሕ ቆልጥፍ ታንክ ዩ። ሃገረይ ኣብ ሪጋ ዘለኹም ፕሊስ ብዝተኻእለ 7 ደቂቕ ሲና 7 ደቂቕ እንተውሒዱኩም ንገሌኹም ስፍሕ ዝበለ ርእይቶ ኣለኩም 10 ትገብርዋ። ምትእስሳር ማይክ ንዓኻ። ታንክ ዩ ኣሕዋት ኩልኹም። ጎን። የቐኒለይ ሓይሊ መንእሰይ። ሃገረይ ቅድሜኻ እየ ነይረ መስለኒ ኣነ። ኣብ ልዕሊ እዚ ናይ ተኽሉ መሓሪ እዚ ዝውስኸሉ ነገር ብዙሕ የብለይን። ምክንያቱ ኩለን ተን ክብለን ዝሓሰብኩ ለባም ኣቦና ሓውና ተኽሉ መሓሪ ኢልወን እዩ ነተን ዘረባታት። ሕጂ እዚ ናይ ምፍልላይ እዋን ኣይኮነን። እዚ እዋን እዚ ኩላትና ከም ንፈልጦ ሃገር ከመይ ትድሕን፣ እዚ ህዝቢ እዚ ከም ህዝቢ ሃለዋቱ ከረጋግፀሉ ዝኽእል ፃዕርታት ምክያድ እዩ ዘለዎ። ስለዚ ኣብ ኣፈወርክቡ እዋን ዘለናሉ እዋን ሕጂ ንከምዚ ዓይነት ተበግሶ ዝተወስደ እዞም መፂኦም ዝውዓሉ ኣሕዋት ሓይሊ ዕማም ናይ ጀኔቫ ሃለዋቶም ኣረጋጊፆም ኣለና ኣለና ጥራሕ ዘይኮናስ ንሰርሕ ኣለና ክብሉና ፀኒሖም። ዋላ እውን ገሊፆምልና ኣበይ ኣበይ ቦታ ይንቀሳቐሱ ዘለዉ፣ እንታይ ይገብሩ ከም ዘለዉ፣ እንታይ ይሰርሑ ከም ዘለዉ ሃለዋቶም ኣረጋጊፆም ሲ ኣብ ስራሕ ተዋፊሮም ከም ዘለዉ፣ ኣብታ ዘለውዎ ሃገራቶም ስራሕቶም ጀሚሮም ከም ዘለዉ፣ ኣብ ዝተፈላለየ ቦታታት ንዝተፈላለዩ ሲቪክ ሶሳይቲስ እውን ክረኽቡ ጀሚሮም ከም ዘለዉ ክሕብሩና ፀኒሖም። ስለዚ ንከምዚ ዝኣመሰለ ተበግሶ ወሲዱ፣ እዚ ሕቶ ናይ ስልጣን ሕቶ ናይ ሓላፍነት ኣይኮነን። እዞም ክገልፁ ዘምሰዩ ኣርባዕቲኦም ሸኸም እዮም ተሸኪሞም፣ ዓቢ ሸኸም ተሸኪሞም። እቲ ዝመረፆም ኣካል ኣብ ጀኔቫ ነዛ ሸኸም እዚኣ ከዓ ግዜኦም ቀቲሎም፣ ስድርኦም ካብ ስድርኦም ግዜ ሰሪቖም፣ እቲ ዘለዎም ዓቕምታት ተጠቒሞም ሰፊሕ ዝኾነ ፃዕርታት የካይዱ ምህላዎም እዮም ከርእዩና ፀኒሖም። እታ ክሓቶም ሓሲበ ዝነበርኩ መደብ ኣለዎም ድዩ ንምባል እየ ደልየ ነይረ። መደብ ኣለኩም ዶ? ሕጂ ብዚ ሕድሪ ጀጋኑ መፂኹም ኣለኹም። እተን ካልኦት ፓልቶክ ሩምስ ናይ ኤርትራውያን እውን ምብፃሕ መደብ ኣለኩም ድዩ? ካልእ ብሜድያ ከተመሓላልፍዎ ትደልዩ ነገራት፣ ምክንያቱ ሓገዝ ትደልዩ ከም ዘለኹም ኣጊድኩም ትነግሩ ኣለኹም። ኩሉ ሰብ ይሓግዘና፣ ኩሉ ሰብ ኣብዚ ሕቶ እዚ ኣብ ከከተሙ በብከተሙ ቢሉ ክሳብ ብሃገር ደረጃ ካብኡ ናብ ዞባ ደረጃ ድሕሪኡ ብኣህጉር ደረጃ ክጥርነፈሉ ዝኽእል ፃዕርታት ኢና ነካይድ ዘለና። ስለዚ ነተን ሲቪክ ሶሳይቲስ ክንሕብረን ዘለና፣ ምክንያቱ ክተሓባበረና። ንስኻትኩም ከምዛ ዘለኹም ሕጂ ኣርባዕተ ስም ጥራይ ብዙሕ ክትገብርዎ ትኽእሉ ነገራት ስለ ዘየልቦ ሓግዙና ትብሉ ስለ ዘለኹም፣ ሕጂ እቲ ናይ ምሕጋዝ መደባትኩም እንተተስፍሕዎ ዝሓሸ ኮይኑ ምተሰማዓኒ። ንዕኡ ከም ሕቶ ኣቕሪበስ መልሲ ክትቡኒ እየ ደልየ ነይረ። ምክንያቱ ዌብሳይትስ ናይ ኤርትራ ኣሎ፣ ዝተፈላለያ ናይ ሬድዮ ፕሮግራምስ ኣሎ፣ ናይ ቴሌቪዥን ፕሮግራምስ ኣሎ። ሕጂ እዚ ፕሮግራምስ እዚ ክትጥቀምሉ እንተትኽእሉ ዝሓሸ ነይሩ። ምክንያቱ ሒዝኩሞ ዘለኹም ሕማም ሰፊሕ ሕማም ስለ ዝኾነ ንህዝቢ ኣብ ዝተፈላለየ ቦታታት ተጠርኒፉ ውዒሉ ሓዲሩ ድማ ብዝተኻእለ መጠን ንዕኡ ከስምዓሉ ዝኽእል፣ ልኡኽ ክኾኖ ዝኽእል፣ ከሳልጥ ዝኽእል ሓደ ሽማግለ ክተውፅኡ ትደልዩ ስለ ዘለኹም፣ ነዚ ንክገብር ምእንቲ እቲ ዝተፈላለየ ሲቪክ ሶሳይቲ ዘሎ፣ ኣክቲቪስት ዘሎ፣ ዌብሳይት ዘሎ፣ እቲ ናይ ሬድዮ ፕሮግራምስ ናይ ኤርትራውያን ዘሎ፣ ነዚታት ክትግልገልሉ ንስኻትኩም ከዓ ብዓቕምኹም ኣብተን ዘለዋኹም ፀበብቲ ግዜታት ካብ ስድራኹም ሰሪቕኩም ትጥቀሙለን ዘለኹም ግዜታት፣ ስራሕኩም ገዲፍኩም ተወሳኺ ስራሕ ተሰኪምኩምለን፣ ሸከም ተሸኪምኩሞ ዘለኹም ምእንቲ ክሕግዘኩም ቻነል ጥሩ እንተተኻእለ ዝሓሸ ኮይኑ ይስምዓኒ ንዓይ። ምክንያቱ ሓጋዚ ግደ ክፃወት ስለ ዝኽእል። ንኣብነት ሎሚ ምሸት መልእኽትኹም ኣመሓላሊፍኩም ኣለኹም ኣብዚ ሩም እዚ። ተስፋ ይገብር ብዙሓት ነዚ ሓሳብ ኣብቲ ዘለዎ ከተማታት እቲ ፃዕርታት ከካይዱ፣ እንተ ደኣ ሲቪክ ሶሳይቲስ ኣለዮም ከዓ ነቲ ሲቪክ ሶሳይቲስ ኣብ ዘዘለዎ ከተማ ምስ ካልእ ከተማታት ምትእስሳር ክገብሩ፣ ብሃገር ደረጃ ከዓ እቲ ጥርነፋታቶም ከካይዱ ከም ዘለዎም ምግባር። ስለዚ ተሰኪምኩሞ ዘለኹም ሓላፍነት ሸኸም ከቢድ ምዃኑ ንዓይ ይርድኣኒ። ነዚ ከቢድ ሸኸም እዚ ከዓ ድካፈልዎ ሰባት የድልዩኹም፣ ድካፈልዎ ሰብኩም ነዚ ሓሳብ እዚ ናብ ካልኦት ክሰግረሉ ዝኽእል እቲ መሳርሒታት፣ እቲ መስኖታት ዘለና ክትግልገሉሉ ኣገዳስነታት ዘለዎ ኮይኑ ይስምዓኒ። ስለዚ እቲ ተካይድዎ ዘለኹም ስራሓት ኣዝዩ ኣገዳሲ ስራሓት እዩ። ተስፋ ገብር ርኽክባትኩም ምስ ካልእ ሲቪክ ሶሳይቲ ቀፂሉ እቲ ዝድለ ዘሎ ኩሉ ዝሓተሉ ዘሎ ከመይ ተጠርኒፍና ብሓባር ክንሰርሕ ንኽእል፣ ብሓባር ክንቃለስ ንኽእል፣ ነቲ ንደልዮ ዘለና ዕላማታት ሓደ ልኡላውነት ናይ ሃገርና ምርግጋፅ፣ ካልኣይ ህዝብና ሃለዋቱ ከረጋግፅ ከም ዘለዎ ምግባር፣ ሳልሳይ እቲ ትብልዎ ዘለኹም ስርዓት ሕጊ ክነግሰላ ዝኽእል ሃገር ምፍጣር። ነዚ ስለ ዝኾነ እቲ ፃዕርታትኩም፣ ነዚ ፃዕሪ እዚ ዳርጋ ኩሉ እቲ ኤርትራዊ ኣብ ከምኡ ይኣቱ ኣሎ። እቲ ወድዓዊ ኩነታት ኣዝዩ ብሱል ኣሎ። እቲ ብሱልነቱ እንታይ እዩ? ኩሉ ሰብ ተጠርኒፍና ክንቃለስ ንኽእል ኣለና። ጥራይ እተን ሲቪክ ሶሳይቲ ዘይኮነስ ዋላ እቲ ውድባት እውን ናቱ ተበግሶታት ይኸይድ ኣሎ። ንኣብነት ባይቶ ፈተነታት ይገብር ኣሎ። ናይ ባይቶ ሰዓብቲ ዝፀንሑ ናቶም ኣኼባታት ይካየዱ ኣለዉ። ስለዚ ኩሉ እዚ ተጠርኒፉ ብሓባር እቲ ሓያል ናይ ተቃውሞ ብዝሒ ዘሎ ጥርናፊ ኣረጋጊፁ ኣትሊስት ክውክሎ ዝኽእል ኣካላት ክፈጥር እንተ ደኣ ክኢሉ ዓብዪ ዕማም ይፍፅም ኣሎ። ስለዚ እቲ ሒዝኩሞ ዘለኹም ዕማም ናይ ኩሉ ጠለብ ኣብዚ እዋን እዚ ዘሎ ኮይኑ ስለ ዝስምዓኒ፣ እቲ መሳርሒታት ዘሎ ክትግልገሉሉ ብሸነኸይ ይላበወኩም። ተካይድዎ ዘለኹም ስርሓት ኣዝዩ ዓቢ ዕማም እዩ። ከም ሓይሊ ዕማም ኮይንኩም ኣለኹም። ሕጂ እቲ ምርጫ እቶም ዝመረፁኹም እዮም መሪፆምኹም፣ ግን እቲ ዕማም ተካይድዎ ዘለኹም ንኩሉ ተቓላሳይ ናይ ፍትሒ ዝካየድ ዘሎ ዕማም ስለ ዝኾነ፣ ነዚ ዕማማት እዚ ክትሓባበሩኹም፣ ከም ትኽፍልዎ ዝፀናሕኩም ኤክስፐርትስ ኣብ ምንዳይ፣ ካልኦት ሓገዝቲ ሰባት ክሕግዙኹም ዘለኹም ኣብ ምርካብ ተካይድዎ ዘለኹም ቃልሲ ተስፋ ገብር። እቲ ትሓትዎ ንስኻትኩም ድሉው ኮይኑ እቲ ሰብ ከዓ እቲ ዘድልየኩም ሓገዛት ክገብረልኩም ተስፋ ይገብር። ብሸነኸይ ተስፋ ዘለዎ ነገራት ኣስሚዕኩምና ምሸት። ስለዚ ተስፋ ዘለዎ ነገራት እዚ ንቕድሚት ክደፍእ ብሸነኸይ ይትስፎ። ሰላም ኣሕዋት፣ ተራይ ይመስለኒ። ኣድሚን ስማዕ እንተልያ ሓደ ሓደ። ይስማዕ ዶ ኣለኹ? ኦኬ፣ ታንክ ዩ። ኣነ ኢደይ ኣልዒለ ዝነበርኩ ሓትት ኢለ ነይረ። ግን ጋይሽ ኦልሬዲ ተፋንዮም ስለ ዘለዉ፣ መቸም እቲ ሓሙሽተ ነጥብታት፣ ዓበይቲ ነጥብታት ኣብታ ሽማግለ ዝተጓነፈን ዘሎን ኩነታት ኣቢለ፣ እዚ ዘይተዓወተ ከመይ ገይሩ እቲ ጎስጓስ የካይድ ዝብል ሕቶ ኣቕሪበ ነይረ። ኣብኡታት ክትንከፍ እውን ኣብ መልሲ ይፅበ ነይረ። እንተኾነ ዋላ እቲ ናይ ነብስና ዝብል ሕቶ፣ ቀዳማይ ነገር ብሩህ ኣይኮነን ስጋብ ሕጂ። ትኽላለ ከሎ ሰብ ከማን ከምዚ ከምዚ ኢና ኢልካ ወረደ ወይ ከዓ ብሜድያ ከማን ብግሉፅነት እዚ ጌርና ኣለና ኢልካ ንህዝቢ ምቕራብ ኣድላይነት ነይርዎ። ዝኾነ ኮይኑ፣ እንድሕር ደኣ እቶም ካልኦት ኣባላት ነይሮም እውን እቲ ስራሕ ብንፁር ማለት ኩሎም ንምንታይ ዘየለውዎ፣ ማለት ናይ ክልተ ናይ ሰለስተ ስራሕ ተጠቒሱ እሱ እውን ዘይምርዳእ እውን የርኢ። ስለዚ እቲ ሕቶ ሕቶ ፈጢሩ ኣሎ ኣባይ። ግን እቲ ዘሕዝን ሎሚ ኩሉ ኣኼባታት ኣብ ዝኾነ ቦታ ዝረአ ዘሎ፣ ኣነ ብዝኾነ እቲ ናይ ተቃውሞ ኣሎ ጥራይ ይበሃል ኣብ ኩሉ ዝሳተፍ እየ። እቲ ዝሪኦ ዝዕዘቦ ከዓ ሓሙሽተ ዋላ 10 ሰባት ተኣኪብካ ናይ ህዝቢ ኣኼባ ተኻይዱ ጉዳይ ፅቡቕ ኣሎ፣ ዕዉት ኣሎ እናበልና ንኸይድ ኣለና። እዚ ድማ ናብቲ ዝድለ ፍታሕ ከብፅሓና ድዩ? I don't know። ኣኼባታት ብኸምኡ፣ ማለት ሓደ ወገን ብድምፅን ብስእልን ተዝግለፅ ማለት ዓው ኢልካ ተዝረአ፣ ተሓንከሉ እምበር ተኹርዓ ኣኼባታት ወይ ኣይን እዩ። ኣብ ዝኾነ ዓዲ ብምንም ተኣሽሙ እቲ ማለት ሰሰቡ ኣኪቡ ዋላ ሓሙሽተ ድዩ 10 ድዩ 20 ከይበፅሐ ማለት እንተረኣኻ ከዓ እቲ ዝካየድ ኣኼባታት ብኩሉ ሸነኻት ከዓኒ ውሱን ሰባት እዩ። ብጣዕሚ የሕዝነካ እዩ እቲ ኩነታት። እዚ እቲ ናህና ኣዘራርባ። ኣብ ዝኾነ ግን ዘረባታት ነፀባብቕ፣ ዘረባታት ተፀባቢቕና እቲ ጉዳይ ፅቡቕ ከም ዘሎ ክንገልፆ ንፍትን። ዝኾነ ኣኼባታት እውን ተመኻኺርካ መፂኻ ነቲ ኣኼባ ከመይ ጌርካ ኣብቲ ንስኻ ትደልዮ ሕቶ ጥራይ ተብፅሖ እምበር ተረዳዲእኻ ኩሉ ተወኪሉ ኩሉ ተሳቲፉ ሓቢር ክወፅእ ኣሎ ኣኼባታት እውን ኣይረአን። ስለዚ እቲ እንድሕር ደኣ ክርህወና ኮይኑ ብሓንሳብ ንኩላህና እዩ ክርህወና ዝኽእል። ሓቢርና ናይ ኩላህና ኣብ ግምት ብምእታው ኢና ክንዕወት ንኽእል። እቲ መጨረሻ ደሓን ዋላ 7 ደቂቕ ተባሂሉ ነበረ፣ ክገድፎ እየ እቲ ደቃይቕ ተሪፉ ዘሎ። እታ ክብላ ዝደሊ ሓሚምና ኣለና። እቲ ናይ ህግደፍ ቪሩስ ንኩላህና ተንኪፉና ስለ ዘሎ በት የውርደልና። በዚ ንሰርሖ ስራሕ በዚ ንኸዶ ዘለና ኣገባብ ድማ ህዝቢ ሃገር ከነድሕን ኣይኮነን። ስለዚ ኣብ ኩሉ እቲ ንኸዶ ዘለና ጉዕዞ ዳግመ ርእይቶ ገርና ናይ ኩላህና ድሕነት ክንገብር እዚ ተስፋ ገብር። ካብዚ ንላዕሊ ክዛረብ ኣይደልን። ቴንኪዩ፣ የቐንየልና ንኩሎም ኣድሚን ንገዛ ከምኡ እውን ነቶም ለባማት ቅቡል ርእይቶ ዝሃብኩም ብለኩም ኩነታት ስለ ኣሎ ድዩ ወዲ ድዩ ዝማሪኖ ወላሳ ኣሎ? ማይክ የለኻን። ኖ፣ ሰብ ነይሩ ወዲኡ። ኦኬ። መን እዩ ዝረአ ነይሩ? ሓይሊ መንእሰይ የለን ደቂሱ ማለት እዩ። ኣዝማሪኖ ንዑባ ከም ገለ ግበሩ። ኣለኹ በል ነይሩ ኣብቲ ላዕሊ። ድሓር ኣነ ነይረ ገለ ነይረ ከይትብሉ ክንቅፅል። እቲ ሰብ ኣብ ሪጋ ይፅበ ስለ ዘሎ እታ ዝተባህለት ደቃይቕ 5፣ 6፣ 7 እንዳገበርና ሕፅር ሕፅር ኣቢልኩም ክሳይ ግበርዎ። ኣለኹ በል የለን። ኦኬ። እንዳከለኻ እንደከዲ ደሓን ሕደር ሳም። የለኻን እንዳከ ኣባሓኒ ቀፅል። ኣለኹ ዶ? ኣለኹ ዶ? እወ ኣለኻ ቀፅል። ኦኬ። በቃ ኣነ እውን ናይ መሲኡ ደሓን ግን እንታይ እየ ክብል ኣነሲ ገለ ቅሬታታት እኳ ነይሩኒ እንጂ ንሱ ግን ንግደፎ ደሓን። ኣነ እንታይ እየ ክብል ሓደ ነዚ ቅድመይ ክዛረብ ዝፀንሐ ቻምዲ መን እዩ ክዛረብ ዝፀንሐ እንታይ እየ ክብለካ ትደሊ? ኣኼባ ኢሎም እንድሕር ዘይመፅእ ኣነሲ እቶም ዝተኣከቡ እዮም ዝእከቡ እምበር ኣኼባ ተባሂሉ ሕጂ እቶም ተኣከቡ እዮም ዝሰርሕዎ። ኣነ ከዓ ኣብቶም ተኣኪቦም ዝሰርሕዎ እየ ክረቕም ዘለኒ። ኣብኡ መፂ ሓሳበይ እንድሕር ዘይሂበ ኣብኡ መፂ ርእይተይ እንተዘይሂበ ክብለካ ዝኽእል ማለት እዩ። ካልእ ግን ኣነ እንታይ እየ ክብል እዚ ነገር ሲ ክንሰምዖ እንዴና ምሲና ሕጂ እቲ ስራሕ ከምዚ ፈውሰይ ፈውሲ ዓሻ ኢልዎ። ኣያና ተኽሉ መሓሪ ረሲዕኻያ ኣለኻ እታ ማይክሮፎን መስለኒ ሕጂ ኸዓ። እዎ፣ ኣለኹ ድዩ? ደኺምና እንዲና። ዓለ ኣዝማሪኖ ከዓ ፀግዒ ሓኽቢ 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 ኣሎ። ኣዝማሪኖ ፀግዒ ኣዝማሪኖ መን ኻዚ ኡስበል ንብሎ? ኡስበል ኡስበል ኢላቶ እንዲ ኣብ ጎድኑ ኮይና ባዕ ሰበይቱ ሲ እታ ሳምጦ ካይትርብዮ ፈሪሁ ኣፅቅጥ ኣቢሉ እዩ ዘሎ ረእዮ። ኡስበል ኢላቶ። ዶ ሕጂ ዘረባ ኢኻ በልኪ ድሕሪ። ሕጂ መን ኢኻ ትብሎ? ወዲ እሞ ንመን ኢኻ ትብሎ? ንችርስ ሃቦ። ኣለኹ በል ክፅዋዓካ ፀኒሐ እየ ድሕሪ ችርስ ሓዛ። ኦኬ፣ ኦኬ፣ ሃባይ ደሓን ኣነ ሕፅር ኣቢለ እየ። ሕጂ እንታይ እየ ክብል? እዚ ናይ ክሰምዖ ዘምሰናሲ ፈውሰይ ፈውሲ ዓሻ ይብላ ኣደታትና። ፈውሰይ ፈውሲ ዓሻ ኢሉ ዝተሰርሐ ስራሕ እዩ። ሕጂ ኣብቲ ሰራርሑ እዩ ጉድለት ነይርዎ፣ ኣብቲ ኣበጋግሱ እዩ ጉድለታት ነይርዎ እምበር እዞም ሰባት ኣነ ሕጂ ኣብቲ ክንሰምዖ ዘምሰና እቲ ሓቀኛ እቲ ቅኑዕ ገለመለ ኣሉታታት ነገር ነይርዎ። ሕጂ መን እቲ ሓቂ መን እቲ ዝጋገ ዘሎ ኣብኡ ክንፈርድ ኣይንኽእልን ኢና። ብኩሉ ወገናት ነቲ ዝነበረስ ኣሉታታት ነይርዎ። ግን ኣብታ ንሕና ክንውስን ወይ ክንውስኽ ወይ ክነጉድል ማንዴት የብልናን ዝብል ግን ኣነ ምስቶም ከምኣ ዝበሉ እየ ዝረማዕ። ምክንያቱ ማንዴት የብሎምን። ካብ ሰለስተ ናብ ኣርባዕተ፣ ካብ ክልተ ናብ ገለ ክውስኑ ማንዴት እዮም በተስማሙ። ማንዴት ኣብታ ጉባኤ እያ ነይራ፣ ኣብታ ክምረፁ ከለዉ ኣብኣ እያ ነይራ እታ መልሲ ኮይና ትስምዓና እዩ። ሕጂ ኣብቲ ድሕሪ ዝሰዓበ ኣብቲ ካልእ ግልፅነት ኣይነበሮን፣ ከምዚ እዩ ነይሩ፣ ከምዚ እዩ ነይሩ ዝብል፣ እዝጌር ዋንኦም ምስ መን እዮም ዘሎ እቲ ሓቅነት። ኣብታ ናይታ ዝበልዋ፣ እታ ናይ ሰውራ ቅሬታ ዝበልዋ ግን ኣነ ምስኦም የሰማማዕ። ማንዴት የብሎምን፣ ክቕይሩን ከጉድሉን ከውርዱን። ካልእ እንታይ እየ ክብል ደሊ ኣነ፣ እዚኦም ሲ ወላ ሓደ ዓሌት ይኹኑ፣ ወላ ካብ ሓደ ብሄር ይኹኑ፣ ወላ ሓንቲ ነገር የብሎምን እኮ፣ ወላ ሓንቲ ስልጣን የብሎምን። ጎስጎስቲ እዮም። ወላ ሓደ ብሄር ይኹን ወላ ሓደ ይኹን ሲ ንዑ በጃኹም ንተኣከብ እዮም ዝብሉ እምበር ወላ ሓንቲ ነገር ስልጣን የብሎምን። ንተኣከብ። ሕጂ ካብቲ ሃገራት፣ ካብቲ እንታይ ስሙ ክኸይድ ከሎ፣ ወኪላቱ ክመርፅ ከሎ ጥራሕ ኣብኡ እዩ ካብዚኦም ከምዚኦም ክኾኑ ክብሉ ዘሎ፣ ክብል ዘሎ፣ ክብል ዘሎ እምበር ኣብዚ ነገር እዚ ወላ ሓንቲ ነገር ከምዚ ይኹን እባ ከምዚ ይኹን ዘብል ነገር ሲ የብሉን። ሕጅስ እንድዒ ንኣይ ኣይተረዳእንን። ሓደ ንቅድም እቲ ኣኼባስ ሃገርና ትሽየጥ ኣላ፣ ሃገርና ትጠፍእ ኣላ ኢሉ ናይ ህፁፅ ሓደጋ ድንጋገ እዮም ዝብሉ፣ ናይ ህፁፅ ሓደጋ፣ ካብ ሓደጋ ንምድሓን ኢሉ ዝተኣከበ ኣኼባ እዩ ነይሩ። ሰላማዊ ሰልፊ ይኹን ወላ እቲ ኣኼባ። ሕጂ እዚ ንሰምዖ ዘለና፣ እዚ ንሪኦ ዘለና ግን ልክዕ ከምቲ ቀደም ዝነበረ ዝሓለፈ እዋናት ልክዕ ከምኡ እዩ ከዓ እዚ። ምክንያቱ ምስቲ ዝኣከቦም ዕላማ ዝኸይድ ኣይኮነን እዚ ሕጂ ንሰምዖ ዘለና። ምስቲ ኣኼባ ዘመስረተ ጉዳይ ዝኸይድ ኣይኮነን። ከምቲ ቅድሚኡ ዝሓለፈ እዩ። ብኣውራጃ ካብዚኦም በዚሖም ዶ፣ ብብሄር ካብዚኦም በዚሖም ዶ፣ ኣባላት ባይቶ ከምዚኦም ኮይኖም ዶ እንዳተባሃለ ፋሕ ዝብል ዝነበረ ልክዕ ከምኡ ከዓ ሕጂ ወላ ሓንቲ ለውጢ ዘይብሉ ኢና ክንሰምዖ ምሲና። እምበሺ ከማን እዚስ ዝኸፍአ ነገር፣ ወላ ሓንቲ ስልጣን ዘይብሉ ከሎ ድኻም እንተዘይኮይኑ እምበር ከሎስ ኣብዚ ክትበኣስ ወይ ኣብዚ ክትሰሓሓብሲ፣ ዘሕንክ ኮይኑ ይስምዓና ኣነ። እምበሺ ከማን ኣነስ እንታይ ምበልኩ፣ እንተዘይተሰማሚዐ ኪዱ በሉ ሓይሊ ሃብኩም፣ ኣነ ኣይተዋሕጠለይን ደስ ኣይበለንን፣ ኪዱ ግን ኣነ ምሳኹም ኣለኹ ኢልካ ስሒብካ ከዓ ኮፍ ትብል እምበር፣ ምክንያቱ እዛ ክንሰምዓ ዘምሰና እዛ ዝረኣናያስ ማንዴት ወይ ስልጣን ዘለዋ ነገር ኣይኮነትን። ጎስጎስቲ ሽማግለ፣ ኣተሓባበርቲ፣ ኣረኻኸብቲ ኤመ ኮይኑ ይስምዓኒ። ግን ኣነ እንታይ እየ ዝብል፣ እንተተኻኢሉ ከምታ ኩሎም ኣሕዋት ዝበልዋ ተኣኻኺብኩም፣ ተኸኣኢልኩም፣ ፈቲሕኩም ብሓባር ክትመፁ፣ ብሓባር ክትጉስጉሱ ይላቦ ማለት እዩ። ካብኡ ዝተረፈ ግን ዋ ዝተረፈ ይትረፍ፣ ዝኸኣለ ከዓ ይቐፅል ጥራሕ እየ ዝብል። በቃ ሓይሊ ሃብኩም ነቶም ትቕፅሉ ጥራሕ እየ ዝብል እምበር ዝብሎ የብለይን። እቲ ቅሬታ ግን ቁሩብ ቅሬታታት ነይሩኒ። ከም ነቐፌታ ገይረ ከቕርቦ ዝደለኹ ነገር ነይሩ፣ ግን ገዲፈዮ ኣለኹ። ደሓን ማይክ ፍሪ። መን ኢኻ ዘለኻ ብድሕረይ? ኣየርእየንን ስለ ዘሎ መን ኢኻ ኢልካኒ ዝነበርካ? ቀጽል። ኣነ ነይረ መስለኒ ኣባሓኒ። ኦኬ፣ ቀጽል፣ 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 በቃ። ደሓር ቺርስ፣ ደሓር ንቺርስ ሃቦ፣ ከምኡ እንዳበልኩም ድሕሪ ቺርስ በቃ ኣድሚን፣ ልዋም ኣላ፣ ኣይትሕርቁ፣ ዋዕሮ ኣይትሕርቁ። ቺርስ ድሕሪ ኣለኹ በል ኣለኻ። ስለዚ፣ ኦኬ፣ ብምክብባር ኪዱ እንዳተከባበርኩም ግዜ ኣይተንውሑ። ግዜ ኣይተንውሑ። ኖ፣ ዝያዳ ጎል ሓደ እዩ ንኹሉ። ኦኬ። ግበር ደኣ፣ ደሓር ቺርስ ኣሎ ድሕረኻ፣ ንቺርስ ኣቦ። ደሓር ከም ዘመኑ ከምኡ እናበልኩም ኪዱ። የቐንየለይ። ማለት፣ ደሓን ሕደሩ። ኣብዚ ዘምሰናዮ። መን ኢኻ? ኣለኹ ዶ ማይክ ኣነ? ኣነ ዶ ኣለኹ? ቅድሚ ኣባሃኒ ከም ገለ ውዲቕኒ እምበር፣ ቅድሚ ክልቴኹም ነይረ መስለኒ። ኣባሃኒ ሓደ ነይረ። ባይ፣ ናብ ኣሳ፣ ኣነ እንደ እዚኣ ደምሰኹ። እዛ ጠባይ ተጋጊኻ ኣለኻ እንዶ ሓወይ። ግደፍዋ ቅድሚ በጃኻትኩም። በሃኒ ነይረ፣ ግን ኣጋጣሚ ኣይስማዕን ኣነ ነይረ፣ ግን ይረእኹኻን ደሓን ሓወይ እንዳወደቀ ቅድመይ ዝገበረ የለን። ኣነ ይረእኹኻን ቅድሚ በሓኒ፣ ኣነ ዝረኣኽዎ በሓኒ እየ ርእየ ድሓር። ደሓን ኣያ ተኽሉ፣ ክዛረበካ ነይረ ግን ማይክ ኣብያ ነይራ እምበር ቅድሚ ነይረ ነምበር ዋን እንታይ ኢኻ እሞ ግደፎ ግን ክትዛረበኒ? It's okay። እንታይ ቀጽል። እንታይ እዩ ክዛረበኒ ደልዩ? ተዛረብ። ኣይበላ ቀጽል ደሓነይ። ኖ፣ ኖ፣ ደሓን። ኣነ ክስታይካ፣ ኣነ ሲ እቲ ሓይሊ መንእሰይ ሕቶ ተወዲኡ ኣለኹ ዶ? ሓደ ሓደ እሞ በሉኒ። እወ፣ ኦኬ፣ ሓደ ሓደ በል ንብለትና። ኦኬ። ኦኬ፣ ቴንክ ዩ ኣያ ተኽሉ። ዓንተወይ እቲ ሕቶ ዝበሃል ተወዲኡ፣ ኩሎም ጉድ ናይት ክንከይድ ኢና፣ ስራሕ ኣለና ምስ በሉ በዓል ፌበን፣ ካብ ሽዑ ትሒዘ ነይረ ጋይስ። ኣጋጣሚ ግን ኣውዲቓህኒ እያ ተኽሉ ክትኣቱ ከለኻ ቅድሚ በሓኒ፣ ሕቶ እውን የብለይን፣ ለበዋ እያ ሓጻር እያ፣ እሳ እያ ሒዘኩም እየ ነዊሕ ማለት ድማ ትሒዘ ክሰምዕ ጸኒሐ። ግን ወዲቐ ኦኬ፣ መንጎ ኣብያኒ። ደሓን በል፣ ሕጽር ኣቢልካ ቆጽሎ እወ። በል እሞ ኣለኹ በል ሓጻር እያ። ሃቦ። ኣነስ ኣይረእኹኻን ኤኒወይ። ኖ፣ ኖ፣ ዝኾነ ኣያ ደሓን። ተኽሉ፣ እስኻ ርእይቶ ክትህብ ከለኻ ሰምዓካ ኣለኹ፣ ድሕረኻ ነይረ። ግን ደሓን፣ ከምታ ናትካ ርእይቶ እያ ዘለሃኒ። ሕጂ ለበዋ እንድያ ዘላ፣ እሶም ስለ ዘየለዉ ክንሓትት ኣይንኽእልን ኢና። ካብታ ናትካ እውን ኣይትፍለን እያ፣ እታ ፖይንት ሂብካያ ኢኻ። ኣነ ግን ሓንቲ ለበዋ ዘለሃኒ ንድሕር ሕጂ ከምዚ ከይፍጠር እንታይ እያ? ኣባ ሃኒ እውን ሕጂ ክገልጾ ጸኒሑ፣ እዞም ተመሪጾም ዘለዉ ሰባት ሲ ማንዴት ዘለዎም እውን ኣይኮኑን፣ ከተኣኻኽቡና ከጠራንፉና እዮም እዩ ዝብል ዘሎ፣ ምስኡ ኣለኹ። ግን እታ ሓንቲ ዘለሃኒ ለበዋ እንታይ እያ እንድሕር ሕጂ ንዝግበር፣ ቀዳማይ ነገር ዝኾነ ይኹን ነገር ኣብ ዝኾነ ይኹን ሃሉ ንዓና ከጥርንፈና ዝኽእል ከዛርበና ዝኽእል ኢልና እንድሕር ደኣ ሰባት ንመርጽ ኣለና፣ ብብቕዓት ስራሕ ክኸውን ኣለዎ። ኣብ ክብርቲ ሓፍትና ከድጃ ዝበለቶ ሓንቲ ደይሰማማዓላ ነጥቢ ኣላ። ኣብ ስዊስ ድዩ ኣብ ኣሜሪካ ድዩ ኣብ ገለ ድዩ ብዘየገድስ፣ እቶም ክመርሑና ወይ ከዓ ክጠርንፉና ኢልና ንመርጾም ሰባት ብስራሕ ብቕዓቶም ደኣ እምበር ብናቶም ዓሌት ወይ ብናቶም ሃይማኖት ክኸውን የብሉን። ንምንታይ ዋላ ካብ ሓደ ኣውራጃ ወይ ካብ ሓደ ዓይነት ሃይማኖት ይኹኑ፣ ነቲ ስራሕ ብቑዓት እንድሕር ኮይኖም፣ ክጥርንፉ ክእሉ እንድሕር ኮይኖም፣ ብምርጫ ክንኣምን ክንክእል ኣለና። ኣብ ካልእ መዳያት ኦፍ ኮርስ ካብ ከምዝን ካብ ከምዝን ካብ ከምዝን ዓሌት ወይ ካብ ከምዚ ሃይማኖት ክህልው ኣለዎ ምባል ዝድለየሉ ሰዓት ኣሎ። ብዛዕባ ባህሊ ድዩ ብዛዕባ ገለ ድዩ፣ ግን ኣብ ስራሕ ክጥርንፈና ዝኽእል ሰብ ብናተይ ርእይቶ እየ፣ ተተጋግየ ይቕሬታ ግበሩለይ። ናይ ስራሕ ብቕዓቶም እዩ ክረአ ዘለዎ። ናይ ስራሕ ብቕዓቶም ተራእዩ እንተ ደኣ ተመሪጾም፣ ንምንታይ ኩሎም ካብ ሓደ ኣውራጃ ዘይኮኑ? ንምንታይ ኩሎም? ማለተይስ እቲ ፎካስ ክንገብሮ ዝግባኣናስ ኣብቲ ስራሕ ክኸውን ኣለዎ። እንድሕር ተመሪጾም ክመርሑ ዝኽእሉ እንድሕር ኮይኖም፣ ዋላ ኩሎም ኣስላም ይኹኑ፣ ዋላ ኩሎም doesn't matter። ስርሖም እዩ ዘድሊ ኮይኑ ይስምዓና እንተተጋግየ። ብስራሕ ክንከይድ ክንክእል ኣለና። ሓደ። ደሓር ኣገዳሲ ይኮነን ሕጂ ከምኡ ምባል፣ ከምታ ኣያ መሓሪ ዝበላ፣ ሕጂ ኣብ ኤመርጀንሲ ከለናሲ ከምዚታት ክንዕል የብልናን። ንስራሕ ዝበቅዕ እንድሕር ኮይኑ እቲ ሰብ እንድሕር መሪጽናዮ ከገልግል ክኽእል ኣለዎ ሓደ። ካልኣይ ከኣ ከምዚ ኢለ ነይረ ኣነ፣ ከምዚ በልካ ንስኻ ሓሲኻ ገለገለ ዝበሃል ዘረባታት ስለ ዝሰማዕኩ፣ ድሕሪ ሕጂ ከምዚ ወሳኒ ዝኾነ ኣኼባታት ክግበር ከሎ ክስነድ ክኽእል ኣለዎ። ምስክርኩም እሱ እዩ። ሪከርድ ክግበር ክኽእል ኣለዎ፣ ክቕዳሕ ኣለዎ ብቪድዮ ብኣውድዮ ኩሉ። ብድሕሪኡ እስኻ ከምዚ ኢልካ እስኻ ኣይበልኩን ዘብል የለን ማለት እዩ። ምክንያቱ all you have to do is ነታ ሪከርድ ምርኣያ እያ ኮይና ዝስምዓኒ። ብዙሕ ሰብ ስለ ዘሎ ከይሕዘኩም፣ እዚኣ እዛ ለበዋ እዚኣ ክብል እየ ከይበልኩዋ ከይ ስለ ዘይደለኹ፣ ማይክ ፍሪ። ኦኬ፣ ቴንክ ዩ። ባባ ተኽሉ መሓሪ ንላዘብ ወይ ከዓ ችርስ ነይሮም ስለ ዝበለኒ፣ ማይ በላ ቴንክ ዩ፣ ንስኻ ስለ ዝበልካ። ልዋመይ፣ ሕጂ ኸኣ በቃ ኣለኹ፣ ኣለኹ በሊ፣ ሶሪ፣ ኣለኹ በሊ ክብል እየ። ያ፣ ኣታ ሽሜ ተጋጌ፣ ኣይትሕረቕ። ኣይበሉ። ኣለኹ በሊ። ኦኬ፣ እስኻ ድሕሬኻ ከዓ ችርስ ኣሎ ማለት እዩ። እሺ፣ እሺ፣ እሺ። ኤኒወይ፣ ኩሎም ዳርጋ ኣብልዎ እንድዮም ዘለዉ። ኣነ ከዓ ከም ሓሳበይ ናተይ ከዓ ከስምረሉ ስለ ዝኾነ እየ እምበር፣ እቲ ሓሳብ ይደጋገም ዘሎ ዳርጋ ሕጂ። ምክንያቱ ንሕናስ መምህር ኣየድልየናን እዩ። ትማሊ ደኣ ሰውራ ደኣ እሞ ንምንታይ ካብ ሓደ ገዛ ሽዱሽተ ተሰዊኦም? ቃልሲ እዩ ካ ትብል ዘሎ። ቃልሲ እቶም ዝቃለሱ እዩ ዝቃለስዎ። ገሊኣ ከዓ ሸውዓተ ኣብ ወፃኢ ከይዳ ተራርያ። ገሊኣ ከዓ ካብ ጥርሲ ሃዲማ መሰረቱ። ስለዚ ንቃልሲ ገጽካ ክትሓስብ ተኮይንካ፣ ንዓኻ ክንዲ ብሄር ከምዚ ተወደብ፣ ንዓኻ ከምዚ ዓሌት ከምዚ ተወደብ ኣይኮንካን። ዝተወደቡ ይውደቡ። ወላ ትዊንስ ክኸዱ እዮም እምበረ። ሕጂ ማለት እቲ ኣቲቱድሲ ብጣዕሚ ዘሰክፈካ። ኩሉ ግዜ ከዓ ከምዚ ዓይነት ባህርታት እዩ ዘሎ። ቃል ብሪፕረዘንት ኣይከውንን እዩ። ቃልሲ እቶም ዝቃለሱ፣ እቶም ወፅዖም ዘለዎም፣ ወፅዖም ዘለለዩ፣ እቶም መሰሎም ተጋሂስና ዝብሉ ዘለዉ ንሳቶም እዮም ዝቃለሱ። በቃ እዚኣ ንምንታይ ካብ ክንድዚ ብሄር ከምዚ ክኸውን ኣለዎ? ኣብ ሃገር፣ ኣብ ፍትሒ፣ ኣብ ርትዒ፣ ርግእቲ ሃገር ምስ ሓዝካ፣ ዋ፣ ናይ ረብሓ ጉዳይ ስለ ዝኾነ፣ ዋ፣ እዚ ብሄር እዚ እውን ከምዚ ወፅዓ ኣለዎ፣ እዚ ቦታ እዚ እውን ከምዚ ወፅዓ ኣለዎ ኢልካ ኣምፂኻ ሪፕረዘንት ተጌርካዮምስ፣ ኦኬ። ንቃልሲ ግን ከምኡ ዝበሃል ነገር የለን። ንምንታይ ክልተ መናቱ ወላ ዘይኮኑ? እሳቶም ግንሲ የድምዑ ዶ የድምዑ የለውን? እቲ ናትካ ገምጋም ኣብቲ ኣድማዕነት ናቶም ጥራሕ እዩ ክኸውን ዘለዎ። ይሰርሑ ኣለዉ ዶ? ኣብቲ መዚዝካዮም ዘለኻ ስራሕስ የድምዑ ኣለዉ ዶ ኣየድምዑን? እሱ እቲ መዛኒ ክኸውን ዘለዎ ዝብል ነጥቢ ናተይ እዚ ማለት እዩ። ድሕሪ ብሪፕረዘንት ዝኾኑ ኮይኖም ካብ ነፍሲ ወከፍ ገዛ ኤርትራ ሓደ ስዉእ ክኽፈል ኣለዎ ገለ ኢና ክንብል ማለት እዩ። ናብ ከምኡ ገፅና ኢና ንከይድ ማለት እዩ። ብከምዚኣ ከዓ ኣይትብፃሕን እያ። ሕጂ ዝመፅእ ዘሎ መስዋእቲ እንድሕር ዝሓትት ኮይኑ ግን ካብ ገለ ገዛ ኣርባዕተ ሰለስተ ዝስውኡ እዮም ማለት እዩ። ካብ ገለ ገዛ ከዓ ይስውኡን እዮም። ከምኡ እዩ እቲ ባህሪ ናይ ዓለም ከምኡ እዩ። ሻርፕ ማለት ንፁር እዩ። በቃ እዚ ኣብ ከምኡታሲ ንምንታይ ናብ ከምኡ ንዝንብል ኣለና? ዋይ ሃገርናስ ትኸይድ ኣላ። ኢሳያስ ወዲእና ከይዱ ሕጂ ከዓ ምስ ኣምሓሩ ኮይኑ ድዩ? ኢሳያስ ጥራሕ እዩ ትፈልጦ፣ ንሕና ብዛዕባ ሃገርና ኣይንፈልጦና። ስለዚ እዚ ጉዳይ እዚ ከቋርፅ ኣለዎ። እዚ ዕንደራ ናይ ኢሳያስ ዶብ ክግበረሉ ክኽእል ኣለዎ። ሃገርና ንዓሰርተ ገለ መለ ዓመት እንዳበለ ከሽክዓና ፀኒሑ፣ ሕጂ ከዓ ናብ ካልእ ተሰጋጊሩ ኣሎ። ስለዚ እዚ ጉዳይ እዚ ንሃገርና ኣብ ሓደጋ ስለ ዘላ ብዛዕባ ሃገርና ድሕነት ንሕሰብ እንድሕር ኮይኑ፣ ዝኾነ ወዲ ሃገር ህዝቡን ሃገሩን ዘሕምሞ ዜጋ ነዚ ይወደብ ይሰራዕ እታ ሚስጥር። ስለዚ ነዚኣ ከዓ እዞም ሰባት እዚኦም ከዓ ኣብቲ እቶም ህዝቢ ተኣኪቦም ዝነበሩ እንታወት እዮም ኣይነበርናን ኣብኡ። እቶም ዝተኣከቡ መሪፆሞም ሸውዓተ ሰባት ኢኹም ኢሎሞም። ንሳቶም ኣይኮኑ ሸውዓተ ኢና ክንኮን ኢሎም። ስለዚ ኣብታ ክትምርፅ ከለኻ ነታ ስራሕ በቕዓነ ኣይደልን እየ ትብል ሸዓ ኢኻ። ህዝቢ ሓላፍነት ምስ ሃበካ ግን ሓላፍነት ህዝቢ ክሰርሕ ኣለካ። እቲ ክሰርሕ ዘይደሊ ዘሎ ንሱ እቲ ከምዚባ ከምዚባ ንክቃለስ ዘይደሊ ዘሎ፣ ንክቃለስ ዘይደሊ ዘሎ ንሱ እቲ ዕንቅፋት ዝኾን ዘሎ። ድሓር ኣብታ ትመልእ ኣኼባ ከዓ ብልክዕ እቲ ድኽመት ዝነበረ፣ እቲ ዝነበረ ኩሉ ተሃዋህው ከዓ ኮፍ ኣቢልካ ትገልፆ ነቲ ህዝቢ ማለት እዩ። ክተረክብ ከለካ እታ ስራሕካ ማለት እዩ። ሽዑ እቲ እንታይ ዓይነት ንኩሉ ርእዩ ከዓ ኣብታ ጉባኤ ማለት እዩ፣ እቲ ዝመሓየሽ የመሓይሾ፣ እቲ ፅቡቅ ዝነበረ ከዓ ፅቡቅ እዩ፣ ኣብዚ ፅቡቅ ጌርኩም ከዓ ኢሉ ይንእደኩም። እንድሕሪ ኣድማዕቲ ኮይንኩም ርኢኩም ከዓ ናብቲ ምርጫ ናብቲ ሓላፍነት ይእተው ማለት እዩ። ሕጂ ግን ሲ ገና ስራሕ ከይተበገስኩም ከለኹምስ ንኸይትሰርሑስ ኖ ኖ ከምዚ ባ ከምዚ ባ ኖ ኖ ኖ ኖ ፕሊስ ካብዚ ነገራት እዚ ንምሃር፣ ካብዚ ነገራት እዚ ንምሃር። ሕጂ ጎስጒስና ህዝብና ንኣክብ እሞኒ ህዝብና ተኣኪቡ ንኡ ዝመስልዎ ኣካይዳ ነቲ ህዝቢ ዝመረፆ ኣካይዳ ንክኸይድ እዩ እቲ ስራሕ መስለኒ። ስለዚ ፅቡቅ ነዚ ሰናይ ሓሳብ እዩ ዘሎ። ስለዚ እዚኣ እቶም ዘይተኣከብኩም ኣይትተኣከቡ፣ እቶም ዘለዉ እሶም ዝሰርሕዋ። ግን ኣድማዒ ስራሕ ናይ ብሓቂ ስራሕ ንክስራሕ ግን ብሙሉኣትኩም እቶም ኣብኣቶም እቶም ሸውዓቴኹም ክትሳተፉ ኣለኩም። ብዛዕባ ህዝብኹምን ብዛዕባ ሃገርኩምን እንድሕር ደኣ ሓሚምኩም ኣሊኹም ማለት እዩ፣ ብፍላይ እዛ እዋን እዚኣ። ስለዚ ኣነ ከም ስቲቭ ናትኩም ናተይ ለበዋ ኣነ የለኹን ዶ እንታይ ከምዚ ኮይኑ ዶ ገለ ዘይኮነ ዝጎደለ ዝተረኣየኪ ንስኺ መልእዮ። እቲ ድኽመት ዝረኣየኪ ባዕልኺ ሸፍንዮ። ነቲ ድኻም ናብ ፅቡቅ ቀይርዮ። ኢነርጂ ባዕልኺ ወስኽሉ። ጥራይ ናብታ ንእሽተይ ነገር ኣይንጠምት። ኣነ እዚኣ ጥራሕ እዩ ዝብለኪ። እቶም እቲ ድኻም ዝረኣየኩም ድኻም ዝመስል ዘሎ ናብ ፅቡቅ ነገር ትቕይሮ ኢኻ ባዕልኻ። በቃ ስለዚስ ኣክንዲ ፐሲሚስቲክ ጥራሕ ንኸውን ኦፕቲሚስቲክ ንኹን። ከመይ ጌርና ደኣ እሞ ሃገር ክነድሕን ኢና ንብል? ከመይ ጌርና ደኣ እሞ ህዝብና ክንጥርንፍ ኢና ንብል ዘለና? እዚኣ ጥራሕ ድብለኩም። ቴንክ ዩ። ሰናይ ምሸት ኣለኹም። ችርስ ኣለኻ? ችርስ። ኣነ ድየ ችርስ እምበረ። ችርስ ኣለኻ ዲኻ? እስማዕ ኣለኹ ዶ ኣነ ማይ? እስማዕ ኣለኹ። ደቂ ዓበይቲ። ችርስ ተለኻ፣ ኦኬ፣ ቴንክ ዩ። ችርስ እንተላ፣ ማይክ ሪጋ ኸዓ ማይክ ክትሕዛ ትኽእል ኢኻ ማለት እዩ። እንተለኻ ሓደ ሓደ እሞ ወሪዱ ኣሎ ኢዱ። ሓፍ ሕማቕ ኣሎ ፓልቶክ መስለኒ የውፅኦም ክስታይ ስለ ዘሎ። ኦኬ፣ ማይክ ትሕዛ? ማይክ ንዓኻ ሪጋ ኸዓ ማለት እዩ። ማይክ። ሰብ ይዛረብ ኣሎ፣ ኣነ ኣይስማዓንን ኣሎ። ኣነ ናተይ መሲልኒ ከዓ ይወፅእ ይኣቱ ኣለኹ። ይዛረብ ኣሎ፣ ኣይዛረብን ዘሎ ምሽ? ኦኬ፣ ማይክ ሕማቕ ኣሎ። ያ፣ እዚ ሩም ሽዋይ ቁሩብ ሕማቕ ኣሎ መስለኒ። ዋላ ሓድነትና ከማን ከውፃእ ፀኒሑ፣ ከእትዋ ከውፃእ ፀኒሑ። ኦኬ፣ ከም ዘመኑ፣ ከም ዘመኑ ኣለኻ ዶ? ከም ዘመኑ ሓወይ ወይ ሓፍተይ ኣለኺ? ኣለኻ? ኦኬ፣ የለን። ጋድፋዘር ንዓኻ፣ ንስኻ ቀፅላ። ኣለኹ ዶ? ስማዕ ዶ ኣለኹ? ያ፣ ኦኬ፣ ጋድፋዘር፣ ኦኬ፣ ቴንክ ዩ፣ ቴንክ ዩ፣ ቴንክ ዩ። ብጣዕሚ ዝገርም እዩ። ንሕና ነገር ኩሉ ግዜ ክጅምር ከሎ እዩ ጽቡቕ ዝጅምር እምበር፣ ኣብ ቀጻልነቱ ገለ ምፍሕፋሕ ስለ ዝመጽእ፣ እናዛሕተለ እዩ ዝኸይድ። ኣብ ኩሉ ቅድሚ ሕጂ እንተ ደኣ ርኢናዮ፣ ኩሉ ከምኡ እዩ። ዝኾነ ነገር ክጅምር ከሎ፣ ሆ ሆ ኢልና ጽቡቕ ንጅምሮ፣ ዳሕራይ ቀስ እንዳበለ፣ ቀስ እንዳበለ ገለ ጸገማት ይርከብ፣ ይፈሓፋሕ፣ ይፈሓፋሕ። እዚ ከም ልሙድ ወሲድናዮ ኣለና ማለት እዩ። ብሕልፊ ኣብቲ እቲ ህዝቢ ዘይኮነስ፣ ኣብቶም ክሰርሑልና እዮም ኢልካ ትመርጾም ሰባት፣ ኣብኡ እዩ እቲ ምፍሕፋሕ ዝመጽእ። እዚ ከዓ ኣብ ብዙሕ፣ ሕጂ ደኣ ኩሉ ክገልጾ ኮይነ እምበር፣ ምገለጽኩልኩም ኣብዝን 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 ኢለ። ካብዚ ዓዘቕቲ እዚ ክንወጽእ ኣለና። ካብዚ ዓዘቕቲ እዚ እንተዘይወፂና፣ ንሕና ንርእስና ኣብዚ ከይተሰማማዕና ሃገር ከነድሕን ኢና፣ ህዝቢ ከነድሕን ዶ፣ ንህዝቢ ክንቃለስ ዶ፣ ገለ ንረስዓዮ ከምኡ ዓይነት ኣባ። ምክንያቱ ንሕና ተሰማሚዕና ክንሰርሕ ዘይከኣልና ሲ፣ ሃገር ከነድሕን። ሃገር እንድዒ ትጽበየና ድያ ኣይትጽበየናን ከማን ኣይፈለጥናን ምስዚ ትኸዶ ዘላ ኩነታት። ስለዚ ሕጂ እውን ዳግመ ርእይቶ እዩ ክግበረሉ ዘለዎ ንዝኾነ ነገር። ቀዳማይ ነገር እታ ሽማግለ ትብልዋ ዘለኹም ኣነ እኳ ኣይፈልጣን እየ። ግደ ሓቂ ኣብ ካናዳስ ንፈልጦ ነገር የብልናን ብዛዕባ እዚ። ኣብ ከተማ ቶሮንቶ ዝበሃል ሆባይ ኣሎ፣ ዝፈልጥ እዩ። ብውሕድ ብውሕድ ክሳብ 30,000 ኤርትራውያን ኣለዉ ቶሮንቶን ከባቢያን። ብዛዕባ እዚ ሓንቲ መዓልቲ እውን ኣኼባ ተገይሩ ኣይፈልጥን እዩ። ሓንቲ መዓልቲ፣ ሓንቲ መዓልቲ ኣብ ኤሮጳ ታስክ ፎርስ ኣላ፣ ከምዚ ክትገብር እያ፣ ከምዚ ክትገብር እያ ኢልካ ኣኼባ ተገይሩ ኣይፈልጥን እዩ። ስለዚ ውክልና ናይ ህዝቢ፣ ናይ ሙሉእ ህዝቢ የብሉን እየ ዝብሎ ኣነ እቲ ሽማግለ። ኣብ ኣሜሪካ ሓደ ሰብ ይብሉ ነይሮም። ኣሜሪካ ዝኣክልሲ ሓደ ሰብ ጥራይ እኹል ኣይኮነን። ቀዳይ ነገር ብሽዱሽተ ብሸውዓተ ዝካየድ ኣይኮነን እዚ ጉዳይ እዚ። 20 30 ክኾኑ ኣለዎም ኣብ ሙሉእ ዓለም ጎስጓስ ከካይዱ ታስክ ፎርስ ተኮይኑ። ኣብ ኤሮጳ ጥራይ ኢና ነካይዶ። ናይ ኤሮጳ እያ ትውስኖ ናይ ሙሉእ ህዝቢ ኤርትራ ጉዳይ ዝብሉ እንተኮይኖም ጽቡቕ ኣለዉ። ብሽዱሽተ ሰብ ናይ ሽዱሽተ ከተማ ክገብሩ ይኽእሉ እዮም። ግን ዓለም ለኻዊ ንኤርትራ ዝውክል ወኪል ክግበር እንተ ደኣ ደልዩ ብዓለም ለኻዊ መልክዕ በበዘሎ ኣውስትራልያ ኣሎ፣ ኤሮጳ ብምሉእ ኣሎ፣ ሰሜን ኣሜሪካ፣ ካናዳን ኣሜሪካን ኣሎ፣ ሚድል ኢስት ኣሎ። ስለዚ እታ ሽማግለ እኽልቲ ኣይኮነትን። ንዓይ ዳግም ርእይቶ ተገይሩ ሽማግለ ኣብ ኩሉ ቦታታት ምስታት ኮይኑ ዝሰርሕ ክግበር ኣለዎ። ብከምዚ ኣሰራርሓ እዚ ዝዕወት ኣይመስለንን። ምክንያቱ ከም ዝብለኩም ኣነ ንሕና ሕጂ ንፈልጦ ነገር የብልናን ኣብዚ ዓዲ። ሕጂ እውን እንተኾነ ሓቢርካ ምስራሕ እዩ። እቲ ዝሓለፈ ቅድሚ ሕጂ ጭቕጭቕ ኣብ ባይቶ ድዩ ኣብ ውድባት ድዩ ኣብ ደሞንስትሬሽናት እኮ፣ ደሞንስትሬሽን እኮ ፅቡቅ እዩ ዝሓልፍ፣ ኣብ መጨረሻ ግን ምፍሕፋሕ ኣለዎ። ኣብ ክልተ ደሞንስትሬሽን ኣነ ከም ሽማግለ ነይረ። ኣብ ዋሽንግተን ዲሲ ዝዓበየ ዝተገብረ በዓል ተስፋይ ተምኖ ከለዎ ኣነ ሽማግለ ነይረ። ብታ ናይ ኒውዮርክ ቀዳመይቲ እውን ሽማግለ ነይረ። ፅቡቅ ስሙዝ ከይዱ እቲ ደሞንስትሬሽን። ኣብ ዳሕራይ ግን ኣብቲ ሽማግለ ግን ግል ነበረን። ብሕልፊ ኣብ ቁጠባዊ ሸነኻት ዘሎ ፀገም ኩሉ ግዜ። ድሕሪ ሕጂ ኣነ እውን ዝላበዎ ንኩሉ፣ ድሕሪ ሕጂ እዝን እዝን እዚ ከምዚ ክንገብር ኢና፣ ገንዘብ ሓገዝ የድልየና ኣሎ ዝብል ፕሮጀክት ናትካ ኣቅርብ እዩ ክንብሎ ዘለና። እንታይ እቲ ፕሮጀክት ናትካ? ንኣብነት ደሞንስትሬሽን ክንገብር ኢና እሞ ሆል ከድልየና እዩ። እታ ሆል ክንደይ እያ ትውድኣልካ? ምክንያቱ ኣብ ዝኾነ ደሞንስትሬሽን ሰብ ብገንዘቡ በልዕ፣ ብገንዘቡ ሰቲ፣ ብገንዘቡ ሆቴል ይድቅስ። ስለዚ እቲ ገንዘብ እንታይ እዩ ዘድልዮም? ንባነር፣ ንባንዴራ ወይ ከዓ ንሆል ክንደይ እዩ ዝውድእ? ፕሮጀክት ከየቕረቡ ገንዘብ ከዋፅእ እውን ኣነ ፍቃደኛ ኣይኮንኩን ድሕሪ ሕጂ ንዝኾነ ነገር። እቲ ፕሮጀክት ከቕርብዎ ኣለዎም። እዝን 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 ፕሮጀክት ኣለና፣ ክንዲዚአን ገንዘብ ከድልያና እየን፣ የድልያና እየን ኢሉ ሓገዝ ክሓቱ፣ እዚ ናይ ግድን ክንሕግዝ ኢና። ግን ኣብኡ ከሎ ጥራይ ኣዋፅእ ገንዘብ ንዓይ ቅኑዕ ኮይኑ ይስምዓኒ። ስለዚ ሕጂ ሞር ኦር ለስ ኣብታ መወዳእታ ከይሕዞም፣ ቀዳይ ነገር ምርድዳእ ክህሉ ኣለዎ። ኣብዛ ሽማግለ ዘይምርድዳእ ዘሎ ኮፍ ኢሎም ሽግሮም ክፈትሑ ኣለዉ። ድሕሪ ኮፍ ኢሎም ሽግሮም ምፍታሕ ከዓ ከመይ ገይሩ ኤክስፓንድ ገብር፣ ናብ ኩሉ ከመይ ገይሩ ባፃሕ፣ እዚ ታስክ ፎርስ ከመይ ገይሩ እዩ ክባፃሕ ናብ ሙሉእ ዓለም ዘሎ ኤርትራዊ ኢልካ ክሕሰበሉ ኣለዎ እየ ዝብል። ማይክ ፍሪ። ታንክ ዩ። ዴሞ ቨርሽን፣ ቨርሽን ኣታ ኣይነት እንግሊሽ ኮ ስማ እያ። ዴሞ ኣለኻ ዲኻ? ዴሞ ማይክ ንዓኻ። ኣለኹ፣ ኣለኹ፣ ኣለኹ። ታንክ ዩ፣ ታንክ ዩ፣ ታንክ ዩ ክቡራት ኣሕዋት ኩልኹም፣ ካብ ላዕለንቲ ብሙሉኣትኩም፣ ከምኡውን ኣድሚን ናይ ሕድሪ ጀጋኑ፣ ከም ወትሩ ኩሉ ግዜ ኣገዳሲ ዓቢ ርእስቲ፣ ከምኡውን ብፍላይ ኣብዚ ሕጂ ዘሎ እዚ ርእስቲ ተታሒዙ ዘሎ ተኣፋፊ እዩ፣ ግን at the same time ከዓ ሰብ ብግሉጽነት ክዛረበሉ ምብቅዑ ከዓ ናቱ ናይ ባዕሉ ኣወንታታት ኣለዎ። እሞ ኣነ ፎከስ ክገብረሉ ዝደሊ ነገር እንተልዩ እንታይ እዩ ተባሂሉ እዩ ኩሉ፣ ብፍላይ ከዓ ከምዚኦም ኣያታት ዓበይቲ ኣሕዋት ከም በዓል ክቡር ተኽሉ መሓሪ፣ ከምኡውን ጋድፋደር ቀቅድመ ክዛረብ ዝፀናሕካ ሰላም፣ እቲ ተቕርቦ ዝፀናሕካ ሓሳባት ፅቡቕ እዩ። እቲ ሓሳባት ሕጂ እንታይ እዩ? ብፍላይ ናይ ሎማንቲ ከም ዝተኸታተልክዎ፣ ምናልባት ኣብ ገለ ገለ ሚስ ገይረ ክኸውን ይኽእል እየ፣ ግን ከዓ ሎሚ ዝጀመረ ዘይኮነስ ኣቐድም ኣቢሉ ዝሩም ንገለ ኣባላት ናይቲ ታስክ ፎርስ ኣቕሪቡ ስለ ዝነበረ ከመጋይሽ፣ ሽዑ እውን ናተይ ኮመንት ገይረ ስለ ዝነበርኩ፣ ንኩሎም ከቕርቦም ኣለዎ ዝብል ሕቶ ሪብና ስለ ዝነበርና፣ ንኩሎም ምቕራብኩም መጀመርያ ነቲ ሩም ከመስግኖ ፈቲ። እዚኣ ቀዳመይቲ ነጥቢ እያ። ምክንያቱ ንኩሉ ሳይድ ከይሰማዕካ ክትፈርድ፣ ክትዛረብ፣ ክትመዝን ስለ ዘይከኣል፣ ንባዕሉ መሪኡ እውን እንተኾነ፣ ካብ መጀመሪኡ እውን እንተኾነ፣ ከም ዝኣመሰለ ዓብዪ ተኣፋፊ ርእስቲ ክቐርብ እንከሎ፣ እሞ ሓደ ብዛዕባ ሓደ ዓብዪ ግሩፕ ክዛረብ እንከሎ፣ ነቲ ግሩፕ ብሓባር ጌርካ ምምፅኡ ስለ ዝኾነ ከዓ ካብ መጀመርያ በዚ ናይ ሎማዓንቲ ገባብ ክጅመር ነይርዎ እቲ ክትዕ ወይ እቲ ዲስካሽን ዝብል እምነት ኣለኒ። ግን ክምብል በረምበል ኣይተኻዕወን። እቲ ጉዳይ ዳርጋ ናይ ኩሉ ርእይቶታት ሰሚዕና ስለ ዘለና፣ ሕጂ ፍታሕ ክነናዲ፣ ክነቀራረብ፣ ነዚ ጉዳይ እዚ ከዓ ብሃናፂ መንገዲ ኣብዚ መድረክ እዚ ኣቲናዮ ንዘለና ኣዝዩ ሓደገኛ ዝኾነ ንሃገርና ዝፈታተን፣ ንልኡላውነትና ንነፃነትና ዝፈታተን መድረክ ብኸመይ መንገዲ ኢና ሃገርና ነድሕን? ብኸመይ መንገዲ ኢና ኸ ከም ህዝቢ ኣብ ነነብረሉ ቦታ ሓበን ናጽነታዊ ኩርዓት ጥራሕ ዘይኮነ ፍረ መስዋእትና ፍረ ቃልስና ብቢልና ኸዓ ድልዱል ማሕበረሰብ ስልጥንቲ ሃገር ስልጡን ህዝቢ ኣብ ሃገር ጥራሕ ዘይኮነ ኩሎም እቶም ኣብ ስደት ዘለና እውን እንተኾነ ብቐጥታ ዝትንክፈና ስለ ዝኾነ ክንሓስበሉ ዘለና ጉዳይ እዩ ዝብል እምነት ኣለኒ። ምክንያቱ ክንዛረብ ከለና ሓደ ግዜ ጥራሕ ኣብኡ ከለና ብዕሙቱ ኣብ ኣፍሪቃ ንዘሎ ሽግርና ናይ ኤርትራውያን ጥራሕ ኢና ንዛረብ እምበር ኣብ ሙሉእ ዓለም ንዘለና ሽግር ከም ዘሎ እውን ኣይንጠቕሶን ኢና። ግን እቲ ርእስቲ ሕጂ እንታይ እዩ ዝኸውን ዘሎ? ብኸመይ ተጠርኒፍና ነዚ ዘለና ሓደጋን ሽግርን ንምክቶ ዝበሃል ማእለያ ዘይብሉ ናይ ስራሕ ናይ ቃልሲ ፃዕርታት እዩ ዝግበር ዘሎ። ክንዲ ዓቕሙ የበርክት፣ ክንዲ ዓቕሙ ከዓ ውፅኢት የምፅእ፣ የፍሪ ከም ዘሎ ከዓ ንኣምን፣ ብኡ መጠን ከዓ ነተባብዕ። ሕጂ ናብ ጀኔቫ እንድሕር ኬድና ናይ ጀኔቫ ፃዕሪ ሓደ ካብ ብዙሕ ፃዕርታት ዝግበር ዘሎ ፃዕሪ እምበር እንኮ ፃዕሪ ኣይኮነን። ግን ቅዱስ ፃዕሪ እዩ ዝግበር ዘሎ። ኣብ ጀኔቫ ዝተገብረ ዴሞንስትሬሽን፣ ዝተገብረ መፀዋዕታ፣ ዝተኻየደ ኣኼባ፣ ብኡ መጠን ከዓ ዝወፀት ሽማግለ ሓይሊ ዕማም። ሕጂ ናይ ሽም ጉዳይ ኣካታዒ ኣይኮነን። ሽማግለ ትበሃል፣ ሓይሊ ዕማም ትበሃል። እታ ቀንዲ ኣገዳሲት ነጥቢ እንታይ እያ እዛ ኣካል እዚኣ ዝብል ሕቶ እዩ። እንታይ እያ ክትሰርሕ ሓላፍነት ወሲዳ? ንኽንደይ ግዜ ኸ? ብኸመይ መንገዲ እዩ እቲ ናታ ግልፁነትን ተሓታትነትን ተሰሪዑ ዘሎ ዝብል ሕቶ ክንሓትት ኩልና መሰል ኣለና ጥራሕ ዘይኮነ እዚ ግቡእ እዚ ኣለና፣ እዚ ቻለንጅ እዚ ኣለና። ብኡ መጠን ከዓ እዛ ሽማግለ እዚኣ ስፐሲፊክ ን6 ወርሒ እንተዘይከኣለት ኣብ ውሽጢ 6 ወርሒ 2 ወርሒ ክትውስኽ ሊሚትድ ዕማም ዝተዋህባ ኣካል እያ ማለት እዩ። ዝፀዋዕና ንፀዋዕ እያ። ሕጂ እቲ ኣቋቁማኣ ከመይ ነይሩ፣ ከምዚ ክኸውን ነይርዎ ክበሃል ሰብ ብዛዕባኡ ርእይቶ ከቐምጥ እውን ፀገም ኣይኮነን። ግን እቲ ተሃላልዋና እዩ ዝውስነና። ከምዚ ሕጂ ኣቐድም ኣቢሉ ቅድሚ ጋድፋዘር ዝዛረብ ነበረ ክቡር ሓው፣ እቲ ዝቃለስ እቲ ወለንተኛ እዩ። እቲ ቮለንቲር እዩ ዝቃለስ ዘሎ። ሕጂ ብገንዘብ ዝተኸፍለ ኣካል ኣይኮነን፣ ወይ ከዓ ኮታ ናይ ሓደ ውሱን ክፍሊ በብዓዱ፣ በብቀቢሉ፣ በብብሄሩ፣ በብሃይማኖቱ ተባሂሉ ብዕቁን መንገዲ ቃልሲ መሰል ኮይኑ ስለ ዝኾነ ከዓ ተኸፋፊሉ ዝወሃብ ስራሕ ኣይኮነን። ቃልሲ ወለንታነት፣ ቃልሲ ህርኩትነት፣ ተወፋይነት፣ ከምቲ ኣቐዲሙ ዝበላ ዋላ መናቱ ካብ ሓንቲ ገዛ ክልተ መናቱ ነቲ ስራሕ ክሕዝዎ ይኽእሉ። ስድራ ቤት ብምልእታ ኣብ ቃልሲ ክትህሉ ትኽእል። ፈፂመን ኣብ ቃልሲ ዘለዋ ስድራ ቤታት ከዓ ክህልዋ ይኽእላ። ሕጂ እንታይ እዮም ክበሃላ? እተን ኣብ ቃልሲ ዘለዋ ብሄራት ስድራ ቤታት ክሳዕ ዝመፃ እታ ትቃለስ ዘላ ስድራ ቤት ጠጠው ኣብሊ፣ ክትቃለሲ ትኽእልን ኢኺ። ምክንያቱ ጎረቤትኪ ዘላ ስድራ ቤት ክሳዕ ትትስእ ቃልሲ ዝበሃል ፍፁም ከይተልዕልዮ ድያ ክትበሃል? ሕጂ እዚ እቲ ልቦና ረእይዎ፣ ኣብቲ ገዛ ሓሳባት ቀሪቡ እንድዩ፣ ተመክሮ ተነጊሩ፣ ግን እቲ ህዝቢ ከዓ ድምፁ የስምዕ ኣሎ። ዓገብ ይብል ኣሎ በቲ ሓደ መዳይ። ምክንያቱ ንዝተወፈየ፣ ከበርክት ንዝደለየ፣ ከገልግል ንዝተዓጥቀ ኣጆኻ ጥራሕ ኢኻ ትብሎ። ክንዲ ዓቕሙ ከዓ የገልግል፣ ክሳዕ መስዋእቲ ይኸፍል። ረእይዎም፣ ኣብ ሜዳ እተሰውኡ ብዙሓት እዮም፣ ብዙሓት ኣሰዊእና። ከምቲ ክጥቀስ ዝፀንሐ ካብ ነፍሲ ወከፍ ስድራ ቤት፣ ከምኡውን ብኩሉ ኩርናዓቱ፣ ካብ ኩሉ ብሄራት፣ ካብ ኩሉ ሃይማኖታት፣ ካብ ኩሉ እምነታት ማእለያ ዘይብሉ መስዋእቲ ተኸፊሉ። እቲ መስዋእቲ ግን ብኮታ ተዓቂኑ፣ ካብ ዓዲ እከለ ክንድዚ መስዋእቲ፣ ካብ ዓዲ ብሄር እከለ ክንድዚ ዝውግኡ፣ ዝስንክሉ ይፈጠሩ ተባሂሉ ግን ኣይተዓደለን። እሞ እቲ ሒዝናዮ ዘለና ቃልሲ እዩ። ኣብ ቃልሲ ኣለና። እቶም ህርኩታት ውፉያት ከዓ ይቃለሱ ኣለዉ። ነቶም ዝቃለሱ ከዓ ኣጆኹም ምባል ቀዳማይ ሓገዝ እዩ ማለት እዩ። ምስኦም ማዕረ ምቅላስ ፅቡቕ፣ ልዕሊኦም ምቅላስ ፅቡቕ። እንድሕር ክትቃለስ ዘይክኢልካ ከዓ ተመስግን ጥራሕ ዘይኮነ ተተባብዕ፣ ግን ክትዕንቅፍ ኣይግባኣካን እዩ። ሕጂ እዚ ክብል ከለኹ ኮንሰርን ክህሉ ክእል፣ ኦኬ፣ ኣብ ኣገባባት ጉድለት ኣሎ፣ ይሰርሕ ይጋገ፣ ትእርሞ። ልዕሊ ኩሉ እዚ ግሉፅነት ይሕተት ማለት እዩ። ግሉፅነት፣ ተሓታትነት ክልቲአን ማዕረ ክኸዳ ክኽእላ ኣለወን። ኣብ ህዝባዊ ጉዳይ፣ ኣብ ህዝባዊ ስራሕ፣ ኣብ ሃገራዊ ጉዳይ፣ ኣብ ሃገራዊ ስራሕ። ሕጂ እቲ ዝመፅእ እንታይ እዩ? ከምዚ ሕጂ ጋድፋዘር ክብሎ ዝፀንሐ፣ እንተተኻኢሉ እቲ ዝበለፀ ገባብ ዝኾነ ይኹን ስራሕ ስራሕ መጀመርያ ተፀኒዑ፣ ባጀት ወፂሉ፣ ፕላን ወፂሉ፣ ብኡ መጠን ናብቲ ህዝቢ ቀርብ እሞ እቲ ህዝቢ ከዓ ሳፖርት ዝገብሮ ሪኡ ሳፖርት ክገብሮ ዝብል ሓሳብ ኣቕሪቡ ነይሩ። ፅቡቕ ሓሳብ እዩ እሱ። ኣይ ሳፖርት እዩ። ግን እዚ ከም ሓደ ምዱብ ፕላን ዝኾነ ጉዕዞ ኖርማል ላይፍ ሃልዩና፣ ትካላትና ተፈጢሮም፣ መንግስትና ካብኡ ሓሊፉ ድሕር በቢወረድኡ ድዩ በቢክፍለ ሃገሩ ድዩ በቢሚኒስትሩ ድዩ እንድሕር ደኣ ተሰሪዑ፣ ዘን ነቲ ባጀት ዘዳሉ ኣካል ኣሎ ማለት እዩ። ነቲ ፕላን ዘውፅኦ ኣካል ኣሎ ማለት እዩ። ስለ ዝኾነ ከዓ መንግስቲ ይኹን ትካላቱ፣ ሚኒስትሪታቱ ይኹና ካልኦት ዝተፈላለየ ኤጀንሲስ ነዚ ነገር እዚ ክገብራ ይግደዳ ጥራሕ ዘይኮነ ብኡ ጥራሕ እየን ክሰርሓ ዘለወን። ንሕና ግን ሪያሊስቲክሊ ንርኣዮ። ኣብ ምንታይ ኩነታት ኣለና? ኣብኡ ክንበፅሕ ነይሩና። By now, I agree with you, Godfather. By now we could have done that. እዚ ኩሉ ዝሓለፈ ግዜ ንምንታይ ኣብ ከም ዝኣመሰለ ናይ ወለንታ ስራሕ ጥራሕ፣ ኣብ ወለንታውነት ጥራሕ ጠጠው ኢልና ኣለና? ሃገር እናሃለወና ከሎ፣ ሳቭረን ዝኾነ ልኡላዊ ሃገረ ደውላ እናሃለወና እንከሎ፣ we are still depending on volunteers. ኢንስቲትዩሽንስ ኣይሃነፅናን። የስ፣ ሃገር ተዓምጢራ መግዛእቲ፣ ምልካዊ መግዛእቲ ኣብ ፀልማት ሒዙና ስለ ዘሎ፣ እቶም ኣብ ስደት ዘለና ኸ፣ ኣብ ነፃ ሃገር ንንቀሳቐስ ዘለና ኸ፣ ሙሉእ መሰል ዘለና፣ ግዜና 24/7 ክንጥቀመሉ ንኽእል፣ ኮርስ ማእለያ ዘይብሉ ፀገማት እውን ዘለና ማለት እዩ። ምክንያቱ ስድራ ኣለና፣ ቆልዑት ኣለውና፣ ሞርጌጅ ኣለና፣ ገሌና ስራሕና ብመጠኑ ንሰርሕ ንወፍር፣ ገሌና ከዓ ስራሕ እውን የብልናን። ሕጂ ንኩሉ ሽግር ኣብ ፀብፃብ ኣእቲኻ ሕቶ እንታይ እዩ ዝኸውን? ከስርሐና ዝኽእል ትካላት የድልየና፣ ናይ ህዝቢ ማለት እዩ። ንኩላትና ከዓ ክሓቁፈና ዝኽእል፣ ካብኡ ኣብኡ እቲ ናህና እምነታት፣ ናህና ካልእ ዝተፈላለዩ ዝንባሌታት፣ ስምዒታት ከዓ ይሕቆፍ፣ ይጥርነፍ፣ ይመውቕ፣ ይኸብር ማለት እዩ። ሕጂ ነዚ ንምግባር እዩ እዚ ኩሉ ዝግበር ዘሎ ፃዕሪ። ጀኔቫ ናይዚ ሓንቲ ንእሽተይ ፃዕሪ እያ ትኸውን ዘላ፣ ክቡራት ኣሕዋት። እሞ ክብርቲ ሓፍቲ ከድጃ፣ ኣባል ናይዛ ሽማግለ እዚኣ ምዃንኪ ክትሕበኒ ይግባእ። ኣባላ ኮይንኪ ፅቡቕ። ኣብ ውሽጢ ንዘሎ መስርሕ ንምዕራይ ሕጂ ኣብኡ እዩ ዝመፅእ እቲ ቻለንጅ ማለት እዩ። ከም ዝተረድኣኒ ካብቲ ዝቐረበ መግለፂ፣ እታ ሽማግለ ኣብ ውሽጣ ንድፊ ንክተቕርብ ከይተረፈ ሽግር ከም ዘሎ ኣቕሪብኪ። መን ደኣሉ ንድፊ ከቕርበላ እሞ? ንድፊ ኣቕሪብኪ ዶ እዩ እቲ ሕቶ ዝመፅእ። ነታ ቅድሜኹም ዝነበረት ሽማግለ ክትሓትዋ፣ ቅድሜኹም ዝነበረት ሽማግለ ኢንፋክት የላን። እታ ቅድሜኹም ዝነበረት ታስክ ፎርስ ምስ ኩሉ ፀገማታ ኣብቂዓ፣ ስራሓ ወዲኣ። ንዓኹም እቲ ኣብታ ኣኼባ ዝነበረ ህዝቢ ይሓድ ይብዛሕ ብዘየገድስ፣ ንሓንቲ ውስንቲ ዕማም ንውሱን ግዜ ሓላፍነት ሂብኩም። ነዚ ሓላፍነት እዚኣ ተቐቢልክያ። Then what? ሕጂ እቲ ሓላፍነት እሂን ምሂን እቶም ሽዱሽተ ሸውዓተ በሃል ኣሎ። እቲ ሓደ ካብ መጀመርያ ትሒዙ የለኹም ስለ ዝበለ ሽዱሽተ ነይርኩም። ኦኬ፣ እሂን ምሂን ሓደ ሓሳብ የቕርብ፣ ፅሒፉ የቕርብ፣ ስኢሉ የቕርቦ ብዘየገድስ፣ እሂን ምሂን ናይቶም ሽዱሽተ ኣገዳሲ ይኸውን። ሕጂ ክብርቲ ሓፍቲ፣ ንድፊ ዘቕረበልና ሰብ መን ሓላፍነት ሂብዎ ዝብል ነጥቢ ኣቕሪብኪ ነይርኪ ማለት እዩ። ትደግሚ ኣለኺ፣ ደጋጊምኪ እዛ ነጥቢ እዚኣ። መን ደኣ ከቕርበላ እሞ? ካልኣይ፣ ሓደ ሕቡእ ዝኾነ ነጥቢ፣ ሕቡኣት ኣካላት ብድሕሪት ዝዝውሩ እናተባህለ ከምዚ በቃ ነቲ ነገር ኣዝዩ ሸይጣናዊ ነገር ብድሕሪኡ ከም ዘሎ ጌርካ ከቕርብ ኣሎ። ብንጹር መንገዲ እዞም ተመሪጾም ዘለዉ ኣካል ህዝቢ መሪጽዎም ንውሱን ዕማም እሂን ምሂን ኢሎም ከዓ መደቦም ክሰርዑ ሓላፍነት ኣለዎም። ዘይጠዓሞ ሰብ ካብኣቶም ኣነ ኣብዚ ጉዳይ እዚ ኣይከኣልኩን ክብል ዋላ ድሕሪ ምምራፁ እውን ድሕር ደኣ ሓደገኛ ዓበይቲ ጉዳይ ናይ ስድራ ቤት ድዩ ናይ ጥዕና ጉዳይ ኣጋጢምዎ ከዓ ሶሪ ኣጆኹም ኣነ ግን እዛ ኩነታት እዚኣ ኣላትኒ ኢሉ ክተርፍ ከዓ መሰሉ እዩ። ፀገም ኣይኮነን። ሕቶ ግን ኣብ ምንታይ እዩ ዝመፅእ ዘሎ ሕጂ? እዚ እሂን ምሂን ምባል እዩ። ሕጂ እንታይ ክብል ደሊ ዘለኹ፣ እቲ ዝተመርፀ ሽማግለ ክሳዕ ክንደይ ሙሉእ እዩ? ንኣብነት ከምቲ ጋድፋዘር ዝበልካዮ ሽዱሽተ ይኹኑ ሸውዓተ ሲ ዋላ 27 እውን ኣይኣኽልዎን እዮም ንዓለም ሙሉእ። ሓቅኻ። ግን እቶም ኣብ ጀነቫ ዝነበሩ እታ ኮሚቴ እቲኣ ከውፅዋ ከለዉ እቲ ዝተረፈ ኣካላት ከዓ ኣብ ነፍሲ ወከፍ ዓዲ ጉዳዩ ባዕሉ እቲ ህዝቢ ክገብሮ እምበር ንሳቶም ዓዲ ዓዲ እናኸዱ ንምልእቲ ዓለም ኣብ ምሉእ ዓለም ንዘሎ ኤርትራዊ ብኩሉ መንገዲ ኣለዓዒሎም ኣነቓቒሖም ኣኪቦም ከምኡ ንክገብሩ እሞ ሚልዮናት ዶላራት ባጀት ከድልዮም እዩ። እዚ ከዓ ከማይ ስቕ ኢሉ ዝነጥብ ነገር ኣይኮነን። እሞ እዞም ሰባት እዚኣቶም ነቲ ክግበር ኣለዎ ዝተባህለ ነገር ንምግባሩ ነቲ ተሓስበ ኣብቲ ጀኔቫ ክግበር ዝተባህለ ዘይተዓወተ ንምዕዋት ንኻልኦት ከዓ ንምዝኽኻር ንጋድፋደር ኣብ ቶሮንቶ ንኸዘኻኽርዎ ጥራሕ እዮም ሓላፍነት ወሲዶም። ናይ ቶሮንቶ ናይ ካናዳ ሓላፍነት ስልጣን የብሎምን። ናይ ኣሜሪካ ሓላፍነት ስልጣን የብሎምን። ናይ ዓለም ሓላፍነት ስልጣን የብሎምን። ከዘኻኽሩ ሓላፍነት ወሲዶም የዘኻኽሩና ከ ኣለዉ። ኒሕ እንተለና ሓላፍነት ተሰሚዕና ኣብ ዘዘለናዮ ቦታ ነቲ ንሳቶም ዘዘኻኽርዎ ዘለዉ ናይ ምትግባሩ ሓላፍነት ዘለና ኣብ ዓድና በቦታና ዘለና ዜጋታት ኤርትራውያን ኢና። ምክንያቱ ንዜጋታት እዮም ዝፅውዑ ዘለዉ። እቲ ዜጋ ከዓ የዘኻኽርዎ ጥራሕ እዮም ዘለዉ እምበር ዝኾነ ይኹን ኣብ ልዕሊኡ መምርሒ ትእዛዝ ዋላ ካልእ መደባት ይወስዱ የለውን። ተመሪፆም ማለት ኣብዚኣ ሕጂ ኩሉ ግዜ ኤርትራዊ ተመሪፁ ክበሃል እንከሎ ስልጣን ወሲዱ ጥራሕ ኢና ንርዳእ። ዓብ ጌጋ እዩ እዚ፣ ክእረም ዘለዎ ነገር እዩ። ተመሪፁ ማለት ስልጣን ወሲዱ ማለት ኣይኮነን። ኣገልጋሊ ባርያ ኳደረ ክኸውን ክኽድም ንህዝቡ ከገልግል ሓላፍነት ወሲዱ ኢና ንብል ዘለና። ኣብ ዲሞክራሲ ከዓ ንሱ እዩ። እዞም ሰባት እዚኣቶም ከገልግሉ ናይ ምዝኽኻር ሓላፍነት ክወስዱ ኣብ ዓዶም ኣብታ ዘለዋ ከም ሰባት ከም ኤርትራውያን መጠን ነንከተምኦም ዲብ ከተምኦም ዲብ ተኸባቢኦም ዘሎ ክነጥፉ ጥራሕ እዮም ሓላፍነት ወሲዶም። ሶሪ ሓላፍነት ደሞ ኣሕፅር ኣገልግሎት ክበሃሉ ኣለዎም። ራቢልካ እሞ መደምደምታ ሃባ እዚኣ ሳውራ ተሃዊኻ ግድላ ኮይና ታይም ታይም ትብለንላ ክትምልስ ደልያ ስለ ዘላ ጥቕልል ኣቢልካ እሞ ብዙሕ እንዲ ክዛረብ ውዒሉ ክፅበይ ምሉ መዓልቲ። I think I'm trying my best to use my time. እንተኾነ እቲ ነጥብታት ዘቕርቦ ዘለኹ ኣብ ፀብፃብ ክኣቱ ስለ ዘለዎ ኣነ እንታይ እየ ክብል ደልየ፣ ኣብቲ ዝተመርፀ ኣካል ወይ ድማ ሓላፍነት ዝወሰደ ኣካል ኣለኹ ትብል ስለ ዘላ ክብርቲ ሓፍቲ፣ ኣነ ኣብኡ ኣገናዕ እብላ። ምህላውኪ ፅቡቕ፣ ምህላውኪ ከዓ ኣብኡ እሂን ምሂን እቲ ዝመፅእ ብሓባር ኮንካ ትሰማማዕ እሞ ካብኡ እቲ ምስ ተወድአ እቲ ዲስካሽን ከዓ እንድሕር ደኣ ፈላልዩካ እቲ ዝረዓመ ኣካል ቮት ጌርካ በቲ መስርሕ ትቕፅል። እቲ ዕማም ክሊር እያ ዘላ ማለት እዩ። እዞም ሰባት እዚኣቶም ከዓ የገልግሉ ኣለዉ እምበር ስልጣን ኣይኮኑን ወሲዶም። ቃልሲ ከዓ ብኮታ ኣይዕደልን እዩ። ክቃለስ ፍቃደኛ ዝኾነ ክቃለስ ክዕንቀፍ የብሉን። እሞ ኣብዚ ደው ከብሎ እየ። ነቶም ሓይሊ ዕማም ኣሳልጦ ክረኽቡ ጥራሕ ዘይኮነ ኩሉ ኤርትራዊ ኣብ ኩሉ ኩርናዓት ዘሎ ከዓ ነታ ዘዘኻኽርዎ ዘለዉ ብመንገዱ እታ ክገብራ ዝኽእል ይገብር። ዘይኣምነላ እንድሕር ኮይኑ ነታ ዝገብርዋ ዘለዉ ከዓ ቀስ እናበለ ኣብ ዲስካሽን ከረድኦም ይፍትን። እቲ ዝበለፀ ዝበሃል ክግበር ዘለዎ ናይ ምግባር ሓላፍነት ዘለዎ እቲ ህዝቢ እዩ፣ እቲ ዜጋ እዩ። ኩላትና ከዓ ኣብቲ ቃልሲ ስለ ዘለና ነዚ ጉዳይ እዚ ኢደ ኢድካ ንበለሉ። ንዝገበረልካ ግበረሉ፣ እንተዘይከኣልካ ከዓ ንገረሉ ስለ ዝኾነ እዞም ሰባት እዚኣቶም ምእንቲ እቲ ሓላፍነት ኣብታ ጀኔቫ ዘሰክምዎም ንዓኣ ክትግብርዋ ይቃለሱ ኣለዉ። ነዚኣ ኣጆኹም፣ እንተዘይክኢልካ ከዓ ኣጆኹም ጥራሕ እንተኽኢልካ ትሕግዝ፣ እንተዘይኮነ ከዓ ሓሳብ እንተለካ እሞ ክቡራት ኣሕዋት እዚኣ ትሕሸና ካብዛ ናትኩም እዚኣ ትበልፅ ኢልካ ከዓ ብልዙብ ብሓላፍነታዊ መንገዲ ክተቕርብ መሰልካ ስለ ዝኾነ ነዚ ጉዳይ እዚ ብሓላፍነት ንሓዞ። ዝተወደአ ነገር ኣይኮነን፣ ዝጅመር ዘሎ ነገር እዩ እሞ ብኸምኡ ዓይነት ተራናዮ ዝሓሸ ነይሩ። እቲ ዓብዪ ምኽርን ለበዋን ናይቶም ዓበይቲ ኣሕዋት ከም በዓል ክቡር ሓው ኣያና ተኽሉ መሓሪ ዝብልዎ ነበሩ ከዓ ቴንክ ዩ። በጃኹም ብምድግጋም ኣብ ከም መሰለ ኣፋፊ ብፍላይ ከዓ ኣብ ተግባራዊ ቃልሲ ንቅድሚት ዝጉመና ንደለይቲ ፍትሒ ኣብ ምጉዳምን ኣብ ሕልና ምዕራብን ግደ ክፃወት ዝኽእል ነገራት ክቐርብ እንከሎ እቶም ዓበይቲ ኣሕዋት ነዚ ጉዳይ እዚ ብእዋኑ ከሎ ዓገብ ክትብልዎ፣ እዚ ሩም ከዓ ባላንስ ብዝኾነ መንገዲ ነገራት ቅድሚ ምትኳሱ ኣገባብ ከትሕዝ ሓላፍነት ከም ዘለዎ እናዘኻኸርኩ፣ thank you, mic free.